መርሓባ መዓሾ፣ ስምዓን ዘለኻ? መርሓባ ናዙ፣ እወ፣ ሰምዓካ ኣለኹ። ድምፅኻ ጽቡቕ ኣሎ። ኦኬ። ክቡራን ሰማዕትና፣ ድሓን ዶ ቀኒኹም? ቅድሚ ናብ ጋሻና ምእታወይ፣ ሓንቲ ግጥሚ ካብ ኣውስትራልያ ዝተላእኸት ኣላ፣ ንዓ ቁሩብ ክንብበልኩም። ኣርእስቲ ናይታ ግጥሚ ኣደ እያ ትብል፣ ኤሪትራዊት ኣደ። ኣደ፣ እቲ ሞያኺ ነይወሓደ፣ እቲ ጅግንነትኪ እውን ጸላኢ ዘሰንበደ፣ እረ ለዋህ ኢኺ ቦቕቦቕ ብተፍጥሮ፣ ብዙሕ ይሓጽረኒ ብቓላተይ ንኸስፍሮ። ክንዲ ዝወለደት ደቃ ዘበርከተት፣ ክንዲ ዘዐንገለት ጸላእታ ዝሰዓረት፣ እዚ ዶ ምኾነ ጻማ ውዕልታ፣ ንድርብ ወጽዓ ተቓሊሳ መኪታ። ብጸልማት ዓይበት ብብርሃን፣ ንኹሉ ሓሊፋቶ ብደሓን፣ ክሓልፈላ ክትለብሶ ናይ ሓርነት ሽቦ፣ ግን ሰሪቖም ብምውሳድ ድርምዮሞ ኣብ ጎቦ። ጎቦታት ከይበለ ስንጭሮ፣ ቅጫ ምቁጻር እንጀራ ብሽሮ፣ ማይ እውን ኣይተረፈን ብብራሾ ዕትሮ፣ ንዝጠመየ ዓንጊላ ተረስርስ ንዝጸምአ ጎረሮ። እዛ ኣደ ኣብ ቅድሚት ግንባር ዘይትብል ድሕርት፣ ንህይወታ ዘይትበቃ፣ ንመስዋእቲ ዘይትርሕቃ፣ ትኣሊ ንብጾታ ንእህታ ብፈገግታ። ወሊዳ ትዕቢ ንሃገር ተናቢ፣ ትምህርቲ ትኹስኩስ ንሃገር ትልግስ፣ ተስንቕ ትዕጥቕ ንጸላእታ ክትዕቅቕ፣ ሓያል ብተፍጥሮ ኣንቲ ዕላል ዳዕሮ፣ ጽላል ዳዕሮ። ትዕጥቕ ብብረት ሸጥ ብመዓንጣ ኣብ እምነት ተገልግል ትዳሎ ንስርዓት ጸላእቲ ክትብልሎ። እዚኣ እያ እታ ኣደ ኤሪትራዊት። ንኹሉ ድልውቲ፣ ውሕልልቲ፣ ክብርቲ፣ ለዋህ ብተፍጥሮ፣ በላሕ ብኣእምሮ፣ ህያብ ንፈተውታ፣ መርዛም ንጸላእታ፣ ኤሪትራዊ ኣደ የብላን መሰታ። ኣይ ኢዳን ኣይናታን ነዚ ኣይነበረን ዓስባ፣ ሸውሃታ ዓጸሞ ንትግርታ ናይ ልባ፣ ማዕጾ ይግበሮ ኣደ ከተዕርፎ፣ ማዕጾ ይግበሮ ኣደ ከተዕርፎ፣ ባህጋ ሰቢሩላ ጾራ ከተራግፎ። ኣደ እትገብሮ መን እዩ ትገብሮ? ንኹሉ ኣብ ከርሳ ከም ውላድ እትጾሮ፣ ንሕማቕ ከም ጽቡቕ ኣብ ልባ እተስፍሮ። ከምዚ እዩ ነይሩ እቲ ናይ ኤርትራዊት ኣደ ኣነ ዝፈልጦ ዝዝክሮ። ሕጂ ግን ባዕልኺ ሓበርና ዝና፣ እንታይ እዩ ዝብለኪ እቲ ትረግጽዮ ጎደና? ኣብ ደገ ንውሽጢ ተመሊስኪ ንኤርትራ ተሸኪምኪ በዋርቕ ዘቕጸልጽል ሕብራ። እንታይ ከ ትብሊ ኣደ እታ ስውእቲ፣ ኩሉ ሂባ ዝሰኣነት ሓንቲ? እንታይ ከ ትዕዘቢ ካብ መንቡሮ እተን ስንክልቲ ኣካላዊ ፍያ ዝነበረ ዘንበርከኸት ጸላእቲ? ይኣክል ዝብላኺ ኣለዋ ኣብ ጥቓኺ፣ ኢደን ዘይህባ ዝቃለሳ ኣንጻር መላኺ፣ ንዓኺ ወሲነን ሓራ ከውጽኣኺ፣ ንዒ ሕበርየን ንሱ እዩ ግርማኺ። ዎ ኣደ፣ ኤርትራዊት ኣደ፣ ሎሚ እውን ከም ቀደምኪ ኣይትሃቢ ኢድኪ፣ ኣይትረክብዮም ስልማትኪ፣ ክሳብ ትለብስያ ዝፋን ናይ ኣኽሊልኪ። ኣብ ድርብ ወጽዓኺ ሓራ ክትወጺ ኢኺ። ስለዚ ምእንታኺ ንሰላም ዝግስግሱ፣ ብስነ ፍልጠት ንጎደና ዝሃንጹ፣ ዝህንድሱ፣ ኣለዉ ዘቆሉ ንመንፈስኪ ክሕድሱ፣ ካብ ማህጸንኪ ዝወጹ ዝፈሰሱ። ነዚ ዕሸል በቑሊ ባሊዕ ከይረኽቦ፣ ዓምቢቡ ክሽውት ፍልሖ ከይሰልክዎ፣ መድሃኒት ኩንዮም ከምቲ ዝኣመልኪ፣ ምስጢር ዓቕብዮ ከም ቀደምኪ። መስዋእትነትክን ብኾንትነት ኣይኮነን፣ ጸላኢኺ ይነድን ይድነን፣ ቃልስኺ ይሕነን። ካብ ሓውኹም ብርሃነ ጉሉ ካብ ኣውስትሬልያ። 88.1 ድምፂ ኤርትራ፣ ዕዱምና ይጽበየና ኣሎ። መልእኽቲ ዝሓለፈ ክልተ ሰሙን ኣብዚ ኣቕሪብና ዝነበርና ናይ ፕሮጀክት ማናጀር ናይ ኤሪትሪያን ሪሊፍ ዴቨሎፕመንት ኣሶሲዬሽን ኣቶ ካሕሳይ ይሕደጎ፣ ሕጂ እውን እንተኾነ እቲ ዑደቱ ጠጠው ኣይበለን ዘሎ። ኣቶ ካሕሳይ ዓደጎ ነታ ናታቶም ፕሮጀክት ኣብ ክልተ ቦታታት ናይ ኤርትራ ማይ ብምኹዓት ትምህርቲ ብምስራሕ፣ ናይ ሕክምና ቦታታት ብምምስራት ንብዙሓት ህጻናት ህይወት ከድሕን ክኢሉ ኣሎ። ሕጂ እውን እንተኾነ ብዓቢኡ ካብቲ ራብዓይ ክፍሊ ዝነበረ ናብ ሻሙናይ ክፍሊ፣ እቲ ማይ እውን ኣብ ስፍሕ ዝበለ ቦታ ንምብጻሕ ይቃለሱ ስለ ዘለዉ፣ ካብዚ ተበጊሱ እዩ ካብ ኣፍሪቃ ናብ ሃገረ ካናዳ፣ ኣሜሪካ ዝጓዓዝ ዘሎ። ክሳብ ሕጂ ሽዱሽተ ሃገራት በጺሐን ኣለዋ። ካብ ሕጂ ንኔው ከኣ ዳላስ ስቴትስ፣ ሂውስተን፣ ኣትላንታ፣ ደንቨር፣ ኒውዮርክ፣ መጨረሻ ከኣ ዋሽንግቶን ክበጽሕ ምዃኑ ገሊጹልና ነይሩ። ይኹን እምበር፣ እቲ ዝግበር ዘሎ ሓገዝ ከምቲ ዝተጸበናዮ ኣይኮነን። ኣብ ገለ ገለ ቦታ እውን እኳ መስኪናይ ወዲ 70 ዓመት ካብ ኣፍሪቃ ተላዒሉ ንሱ ሓገዝ ንህዝበይ ስደተኛታት ክብል ከሎ፣ ኣብዚ እቶም ዘምጽዎ ሰባት እውን ኣብ ኤርፖርት ከይተቐበሉ ዝተረፍሉ ቦታታት ኣሎ። ኣብ ዘይፈልጦ ሃገር ማይ እንዳተሃርመ ናይ ሽኮር ሕማም ዘለዎ ሰብ ብእግሩ ክጓዓዝ ኣብ መንጎ ኤርፖርት ጠንጢንካዮ ጠጠው ክትብል ግቡእ ኣይኮነን። እቶም ነዚ ተዳለዉ ሰባት ካብ መጀመርያ ነዚ ሰብዚ ከተምጽኦ ከለኹም ንህዝቢ ነጊርኩም ኣኪብኩም ቦታ ሒዝኩም ክትጸንሑ ዝግብኣኩም ነይሩ። ሕጂ እውን እንተኾነ እዘን ተሪፈን ዘለዋ ሽዱሽተ ዓድታት ከምኡ እንተዘይገርኩም እቲ ዓወት እውን ክጓናጸፍ ኣይኽእልን እዩ። ንኻልእ ግዜ እውን ንኻልኦት ዝመጹ ሰባት ኣብነት ክኾንና ይኽእል እዩ። ኣብ ኣሜሪካ ዝቆም ንምምጻእ እውን ከፍርሖም ክኽእል ይኸውን እዩ። ምእንቲ እዚ ኣብዘን ሽዱሽተ ሃገራት በጺሑ ተሪፈን ዘለዋ ፕሊስ ኩላኻትኩም ተሓባቢርኩም ተቐበልዎ። እቲ ዝግባእ ከኣ ግበሩሎም። 88.1 ድምፂ ኤርትራ። 88.1 CKDU Voice of Eritrea። እምበኣር ኣብቲ ብዙሕ ንጽበ ዝጸናሕና ጋሻና ሓውና ሓርበኛ መዓሾ ሰለሙን ክንኣቱ ኢና። መዓሾ ሰለሙን ቅድሚ ሕጂ ኣብዚ ቀሪቡልና ነይሩ እዩ። ክቐርብ ከሎ ግን ብዛዕባ ናይ ኣቦኡ ታሪኽ ደኣ እምበር ብዛዕባ ናቱ ታሪኽ ኣይዕለለናን። ስለ ዝኾነ ብሪፍሊ ብዛዕባ ኩነታቱ፣ ብዛዕባ ናቱ ተመክሮ ክንሓቶ ኢና። ቅድም መደብ ናይታ ሎሚ ምሸት እታ ቃል ይኣክል እትብል ካብ ጫፍ ናብ ጫፍ ከም ሓዊ ተደጒላ ዝነበረት ቃል ድሕሪ 600 ዓመታት ፈኸም እናበለት ንህዝቢ ኤርትራ ዝጭርሓላ ዘሎ ቃል ይኣክል ትብል እያ። ይኣክል ትብል ቃል ንመብዛሕትና ናይ ሕጂ ዘበን ዘምጽኦ ቃል ኮይና ትስምዓና ትኸውን። ብይኣክል ዝብል ቃል ህዝቢ ኤርትራ ካብ ጥንቲ ተቓሊሱ ድርርብ ዝኾነ ዓወት ዘበርከተላ ቃል ምዃና ክገልጽ ከለኹ ንዓይ ብግለይ ሓበን እዩ ዝስምዓኒ። ብ1550 እተን ኣብ ኣርባዕተ ዓድታት ኣብ ኣስመራ ዝርከባ ሃዳሙ ዝበሃላ ዝነበራ ጸላኢ ዓደን እንዳሕረረ መሬተን እንዳዘመተ ካብ ኢትዮጵያ መጺኡ ምከራ ምስ ኣብልዐን ንሰብኡተን ኣኪበን ነተን ዓድታት እውን መጺኤን ይኣክል። ድሕሪ ሕጂ ኸ እንታይ ክንደግም? ሰብኡትና ንዑ ተዓጠቑ፣ ንሕና ምሳኹም ኣለና ኢለን ተዓጢቐን ንጸላኢ ኣብ ኣፍ ደገ ገዝአን ከም ዘይረግጽ ዝገበርኦ ዓባይ ቃል ምዃና ክትፍለጥ ይግባኣ። ቀጺሉ እቲ ብ1960 በቲ ናይ ኢትዮጵያ መንግስቲ ዝግበር ዝነበረ ግፍዒ ተማሪሩ ቋንቋኡ ክጠፍእ መሬቱ ብሰማይን መሬትን ክሓርር ምስ ጀመረ መንእሰያት ክእሰሩን ክቕተሉ ምስ ረኣየ ደጊምሲ ይኣክል ብምባል ን30 ዓመት ብረት ኣልዒሉ ንጸላኢ ደርዒሙ ነጻነቱ ዘጓናጸፈላ ቃል ምዃና ክትፍለጥ ኣለዋ። ቀጺሉ እቶም ብG15 ዝፍለጡ ሓርበኛታት እውን ኣካይዳና ጌጋ እዩ ዘሎ፣ ናይ ቅዋምን ፍትሕን ሕግን ዝመልኦ ዲሞክራሲያዊ መንግስቲ ስርዓት ኣብ ግብሪ ነተርጉም፣ ንሕና ሕጂ ግን ይኣኽለና ይኣክል ስለ ዝበሉ እዮም ብ2001 ዓመተ ምህረት ዝተኣስሩ። ክሳብ ለይተሎም ሃለዋቶም ዘይፍለጥ ዘሎ። ካብዚ ሰዓት እዚ ህዝቢ ኤርትራ ኣብ ማእከል ዓዲ ዓቢ ምስ ንእሽቶ፣ ሰብኣይ ምስ ሰበይቲ ካብ ኣፎም ዘይትጠፍእ ናይ ጭርሖ ቃል፣ ናይ ዓወት ቃል ይኣክል ትብል ኮይና ትርከብ። ኣብ ስደት ንርከብ እውን ጥበባውያን ኮኑ ፖለቲከኛታት፣ ውድበታት ኮና ደለይቲ ሕግን ፍትሕን ማሕበራት ምስቶም ኣብ ውሽጢ ሃገር ዝርከቡ የሕዋቶም ብምትሕባር ለይትን መዓልትን መዝሙሮም ይኣክል ኮይኑ ይርከብ። ወይዘሮ ኪኪ ጸጋይ እውን እንተኾነ ንነዊሕ ግዜ ሓርበኛ ተኣከቡ፣ ሓርበኛ ትስመሩ፣ ሓርበኛ ሕበሩ ክትብል ከላ ይኣክል ምፍልላይ ትብል እያ ነይራ። ስለዚ እዛ ይኣክል ኣብ ኩሉ ቦታታት ስለ ትኣቱ ቅድሚ ሕጂ እውን ተደሪቡላ ተሰሪሑላ ስለ ዝኾነ ተስፋ ንገብር ድሕሪ ሕጂ ነዚ መጻኢ እውን ከምኡ ኣብ ዓወት ክንሪኣ። ምእንቲ እዚ እቲ ካብኡ ንንየው እንታይ ግበር ብዝብል ሕቶታት ንሓርበኛ ሰሎሞን መዓሾ፣ ወዲ ሰሎሞን ጅግና ምሳና ቀሪቡ ኣሎ። ሰሎሞን መዓሾ፣ ዕድሜና ኣኽቢርካ ምምጻእካ ምስጋና ይቐርብ። Thank you ና፣ የቐንየለይ። እምበኣር ከምቲ ልሙድ ቅድሚ ሕጂ ብዛዕባ ናይ ኣቦኻ ታሪኽ ነጊርካና ነርካ፣ ከምኡ ንስኻ ሕልፍ ሕልፍ እንዳበልካ ብዛዕባ ተኸየ ግዜ ትንክፍ ትንክፍ እንዳበልካ ትኸይድ ኢኻ ነርካ ናትካ ታሪኽ። ሕጂ ግን ብሪፍሊ ብዛዕባኻ ዶ ሓበርካና? ሕራይ፣ thank you ናዝ፣ thank you ስኒትና.com። ቤዚክሊ ኩላኩም ኣብቲ ናይ ሜድያ ትንቀሳቐሱ እንከላይ፣ and ኩላኩም ጀምዓ ኣብዚ ንዋሳእ ዘበልና፣ and ኩላኩም ካብ ርሑቕን ቀረባን ትከታተሉ ዘለኹም፣ ብፍላይ ድማ ንኣመንቲ ክርስትና ዓድና እንኳዕ ብሩኽ ሆሳዕና ኮነልና። ኣነ ዝረሳዕክዋ ጌርካያ። ደሓን፣ ጽቡቕ። እንዳተመላላእኻ ሕጂ፣ of course፣ ኣብቲ ናይ ኣቦይ ቀሪበ ከለኹ፣ ድሕረ ባይታ ናተይ እውን ኣትየ ነይረ። ቅድሚ ወርሒ እውን ኣብ ሕድሪ ጀጋኑ ኣትየ እውን ቀሪበ ነይረ። ከም ዝበልካዮ ኣብቲ ዲቴይል ኣይንኸይድን ኢና። እዋ፣ ኩሉ ሻብ ግን ክነጥራ ዘይደሊ ነገር ኣላ። ካብ ጅግና፣ መገዲ ስብእነት፣ መገዲ ቃልሲ ዝሓበሩኒ፣ ስውእ ሰሎሞን ሓድጉን፣ ኣደይ ዋዕሮ ህይወት ተኽለን ከም ተወለድኩ ግን ክነጥራ ኣይደልን እየ። ቢኮዝ እሶም እዮም ቀዳመት ሂሮ ናተይ ቅድሚ ካልኦት ሂሮታት ኣብ ገድሊ ኤርትራ ምልላየ። ድሕሪኡ፣ ኣሕጢርና ናብቲ ናይ ቃልሲ ሸፈፍ ሸፈፍ ኢልና ክንከዶ፣ ድሕሪ ተጋድሎ ሓርነት ኤርትራ፣ ብውዲት ናይ ወያኔን ህዝባዊ ግንባርን ተደፊኣ ከሰላ ምእታዋ፣ ተመሃራይ ሃይ ስኩል ኮይነ ኣብ ከሰላ ሃይ ስኩል ወዲኤ። ድሕሪኡ እውን ገለ ስኮላርሺፕ ረኺበ ኣብ በዓል ኣልጀርያ ጌርና ናብዚ ኣቲና። ብዓንዲ ርእሲ ግን ኣብ ተጋድሎ ሓርነት ኤርትራ፣ ኣብ ገድሊ ኣብ ጸጥታ ጀሚረ። ድሕሪኡ እውን ኣብ ሓይልታት መሪሕ ዝበሃል ከምዚ ፊተውራሪ ናይ ህዝባዊ ግንባር በሎ፣ ድማኒ፣ ዋ፣ ተማናጅስ ሳላ ስዉእ መልኣከ ተኽለ ይኸይድ ኢሉ ናብኣ ወሲዱ ገለ ፖለቲካውን ወታደራውን ዋላ ሕክምናውን ክስኮሳ ተገይሩልና ማለት እዩ። ድሕሪኡ ግን ኣብቲ ውግእ ሕድሕድ ክተት ኮይኑ፣ ኣብ ብርጌድ 69 ኮይነ ከዓ ነታ ውግእ ሕድሕድ ስጋ ኮረኮን ተሃላይ ተሳቲፈ እያ እየ ማለት እዩ። ኣብ ውሽጢ ተጋድሎ ሓርነት ኤርትራ ድማኒ፣ ኣብ ጸጥታ እንድሕር ኣለኻ፣ ዋርድያ ኢና ነርና። በዚክሊ ናይ ፍሩዳት ገባርን ተጋደልትን፣ ኣነ ግን ኣብታ ናይ ተጋደልቲ ስለ ዝነበርኩ፣ ብኩሉ እቲ ተጋዳላይ ገሊኡ የሚን ኮይኑ ይእሰር፣ ገሊኡ በቲ ዲሞክራሲያዊ ምንቅስቃስ ነይሩ ወይ ከዓ በቲ ሌበል ንገብሮ ፋሉል ተባሂሉ ዝፍለጥ፣ ቀልጢፍካ ኢኻ ትጽሎ። ዋ፣ እቲ ምንቅስቃስ ሕላገቱስ ሓድነት ስምረት ሓይልታት ኤርትራ ስለ ዝነበረ ቀልጢፉ ኣትራክት ገይርኒ። ሶ ናይ ቃልሲ ምሕዝነተይ ምስኡ ወጊነ ነይረ ማለት እዩ ንነዊሕ ግዜ ክሳብ ኣብ ሰለስተ ዝመቓቐል ማለት እዩ። እቲ ደማሓኤ ዝኾነ ደሓር፣ እቲ ኢዲኤም፣ ህደምኤ፣ ከምዚ በዓል፣ መን እዩ ስሙ፣ ስውእ ክንብሎ ዶ? ስውእ ገብረብርሃን ዘርእዝመሮ ደማሓኤ ኮይኑ፣ እቲ ሕሩይ ዝመርሖ ድማ ኢዲኤም ኮይኑ፣ እቲ ኣብ ክፍሊ ትምህርቲ ይኹን ኣብ ሕክምና ናይ ጀብሃ፣ ኣብ ፖለቲካ ቤት ጽሕፈት ጀብሃ ዝነበረ ድማ ህደምኤ ኮይኑ፣ ብበዓል ኣስመሮም በርሀን ብበዓል ባሻይን ዝምራሕ ወጊነ ማለት እዩ። መድረኽ ከዓኒ ኣይበለን፣ ዳርጋ ፋሕፋሕ ኮይኑ ከኣሱ ኮታ ኣብ 85 ድማኒ ዝያዳ ርእይቶይ ምስ ሰውራዊ ባይቶ እንዳተቐራረበ ኮይኑ ምስ ሰውራዊ ባይቶ ኮይነ ክቕጽል ወሲነ። 85 ይሕሰብ በዚ። እስካብ ሕጂ ኣስማት እንዳቀያየርና EPDP ኮይነ ይነጥፍ ኣለኹ ንብለካ። ብኻልእ ኣዘራርባ ዝበዝሐ ናይ ምፍንጫል ተመክሮ ዘጓነፎ ሰብ ክትብለኒ ትኽእል ኢኻ። ፕሮባብሊ ምሳይ ከማይ ዝኣመሰሉ ኣብቲ ምንቅስቃስ ኣብ ሰለስተ ተመቒሉ፣ ሰውራዊ ባይቶ እውን በብእዋኑ ተመቓቒሉ፣ EPDP እውን ብመጠኑ ከምኡታት ኣጓኒፍዎ። ስለዚ ሕጂ እታ ቆርበት ቁሩብ ተጻዋሪ ኮይና እያ ስጋዕ ሕጂ ጸኒሓ ማለት እዩ እምበሪ ኣብ ገለ እዋንሲ በዳሂ እዩ ነይሩ ማለት እዩ። እዚ መስል እቲ ናይ ቃልሲ ተመክሮ፣ እቲ እዚ ናይ ቃልስና ተመክሮ ከምኡ እንድዩ፣ ኩላና ከም ንሪኦ። እቲ ዘገርመካ ነገር ዘሎ፣ እዛ ሕጂ ኣክል ትብል ቃል መጺኣ ዘላሲ፣ ቀደም ዝጸንሐት እንከላ ንሕና ኣብቲ ሜዳ ከለና ወይ ፋሕፋሕ ክንብል ከለና ወይ ሕጂ እውን ዝሓለፈ 21 ዓመት ይኣክል ዘይበልናሉ ምኽንያት እንታይ ይመስለካ? ነየናይ እየ ዝብለካ ዘሎ ሕጂ፣ እዚ ናይ ምፍንጫል፣ ናይ ፋሕፋሕ ምባል ይኣክል ዘይበልናሉ ምኽንያት እንታይ ይመስለካ? ኦኬ፣ ኣክቹዋሊ፣ እቲ ናይ ሎማዓንቲ ኣነ ከቕርቦ ደልየ ዘለኹ ስኒ ክንመጾ ኢና ናብኡ ደሓን ግዲ ይብልክና ናይ ሎማዓንቲ ግን እወ፣ ብመሰረቱ ሲ ስፐሲፊክሊ ንምንታይ ኢና ንምንታይ ኢና ስጋዕ ሕጂ ይኣክል ከይበልና ጸናሕና? እዋ፣ ኣነ ኣይጸናሕናን እየ እዚ ኢለ ክብገስ ክነግረካ። እቲ ንምንታይ መስለካ ይኣክል ዝብለካ? እዚ ውግእ ሕድሕድ ኣብ መንጎ ኤርትራን ኢትዮጵያን ምስ ተበገሰ ስኒ፣ ሰላማዊ ሰልፊ ጌርና ነርና ኣብ ዋሽንግተን DC፣ ዝከረኒ። ሓደ ናይ ቀረባ ስጋዕ ሕጂ ዓርከይ፣ ብጻየይ፣ መስፍን ሲላ ንብሎ ሲ፣ እታ እሱ ተሰኪምዋ ነበረት ጭርሖ ይኣክል እያ ትብል ነይራ ክነግረካ። ዋው። እዋ። ይኣክል ዝብሉ ዘለዉ ሕጂ ናዝ ሓወይ፣ እቶም ምስቲ መንግስቲ ክደናገጹ ዝጸንሑ ወይ ምስቲ መንግስቲ ከይተደናገጹ ዝጸንሑ ግን ድማ ሳይለንት ማጆሪቲ ንብሎም ነበርና ኮይኖም ይስምዑኒ። ዋላ ብኻልእ መንጽር ከርእየካ፣ እስኻ ንባዕልኻ ዝተዋሳእካሉ ማለት እዩ። ንጋባእ ኢልና። 2015 ጀሚርናዮ ዋላ 2016 ሕጂ ቁሩብ የብሎ ኣሎ እምበሪ፣ ሽዑ ጀሚርና እዚ ህዝቢ እዚ ተጠርኒፉ ይኣክል ንኽብል ኢና ኣብ ከከተምኡ ይዛተ፣ ይጋባእ፣ ኩሉ እኳ ደኣ፣ ኩሉ ኤርትራዊ ዝተወደበን ዘይተወደበን። ስለዚ ሕጂ እታ ይኣክል ፕሮባብሊ ነቶም ሳይለንት ማጆሪቲን ነቶም ክደናገጹ ዝጸንሑ ሞር ኣፕላይ ትኸውን ኮይኑ ይስምዓኒ እምበር፣ ነቶም ዕድሜና ሙሉእ ኣብቲ ናይ ደንበ ተቃውሞ ዝነበርናስ፣ እታ ቃል ይኣክል ህዝቢ ከምዚ ሕጂ፣ ላይክ፣ ከምዚ ናይ ሓዊ ባርዕ ገጻ ኣይከደትን፣ ግን እቲ ህዝቢ ዓደጋን ነይሩ። We couldn't sell it ከዓኒ። ኦኬ። ንምንታይ እዩ ከኣ እቲ ነቲ ህዝቢ ዘይስዕበና ነበረ ድማኒ? ካብቲ ቀንዲ ምኽንያታት ኣገባብ ኣወዳድባና ኮይኑ እዩ ዝስምዓኒ። ስለዚ ኣገባብ ኣወዳድባና ነቲ ህዝቢ ኢንጌጅ ክገብሮ ኣይከኣለን። ህዝቢ ድማኒ እንተ በቲ ግዝያዊ ዓወት ናጽነት ምምጽኡ ይኹን፣ እንተ ክቱር እምነት ኣብ ህዝባዊ ግንባር ዝነበሮ ኣብዩ ጸኒሑ። ብኻልእ ኣንጻር ተሪኢኻዮ ድማኒ፣ ዋላ ህዝባዊ ግንባር ዘይነበረ፣ ኣብታ ዓባይ ተጋድሎ ሓርነት ኤርትራ ዝነበረ ማጆሪቲ ከድኣ ንምንታይ ከድኣ እዛ ቃል እዚኣ እውን ኣበጊሱ ከድኣ ዘይከደ እውን ክትብል ትኽእል እንዲኻ። ብተመሳሳሊ ኣገባብ ፈናጪልናዮ፣ በታቲንናዮ ስለ ዝጸንሐ ነቲ ሓይሊ። ሕጂ ግን ብሰንኪ ጌጋ ናይቲ ርእሰ ዲክታተር እዚ ፑሽ እዚ ይግበር ኣሎ ኮይኑ ይስምዓኒ። እምበር ግን ከም ቃል ነይራ እያ ክብል እታ ቃል ብዙሕ ሸቶታት ኣዕሊላ እያ፣ ከምዚ መእተዊ ዝገበርክዎ ብሓርበኛታት ኣዴታትና እያ ተጀሚራ ብ1950። ይኣክል ትብል ቃል ካብአን እያ መጺኣ። ንሳተን እየን ንጸላኢ ካብ ዓደን ሰጒገን ኣርባዕተ እተፈላለያ ዓድታት ዝነበራ ብሓንሳእ ሰሚረን ኣስመራ ዝብል ስም ዘምጽኣ። ቃልስና እውን ናይ 1961 ዓመት ተኾነ ምስ መረረና ይኣክል ኢልና ኢና ነብስና ነብሲ ደማትና ብረት ተሰኪምና ንጸላኢ ዝሰጎግናዮ መዓልቲ። G15 እውን ተኾኑ ሲሚላርሊ ከምኡ ዓይነት ኣካይዳ ጌጋ እስራሕ ስለ ዘሎ ይኣክል ስለ ዝበሉ እዩ እቲ ማእሰርትን መቕተልትን በጺሕዎም ዘሎ። ሓው መዓሾ ከም ሓርበኛ መጠን እዛ ሕጂ ሓዳሽ ቃል መጺኣ ዘላ ይኣክል ትብል ብናትካ ርእይቶ እንታይ ትመስል? ኦኬ፣ ንዓይ እዛ ይኣክል፣ ኣነ ይኣክል ይብል እየ ሕጂ። ይኣክል ዝብሎ ግን ነቲ ስርዓት ኣይኮነን። Tell you the truth። ይኣክል፣ ኣብዚኣ ከተጸበየኒ ኢኻ ቁሩብ በብነጥቢ ፖይንት ፖይንት ገይረየን ኣለኹ። ኣነ ይኣክል ዝብሎ ብቐዳምነት ነቲ ዕድመ ስልጣን ህግደፍ ዘናውሕ ተግባራትን ኣወዳድባናን ሓደ። ይኣክል ናይ ጽልእን ስምዒትን ቃልሲ ብኣንጻሩ መትከላውያን ክንከውን ይግብኣና እብል። ይኣክል ካብ ጉጅላውን ወገናውን ጥርናፈ ብኣንጻሩ ሃገራዊ ህዝባዊ ጥርናፈታት ነሰስን። እዚ ሕጂ እቲ ብሄራውን ኣውራጃውን ሃይማኖታውን መሰላት ይገፈፍ ማለት ኣይኮንኩን፣ ግን መገዲ ዓወትና ኣይኮነን። ኣብቲ ሮድማፕና ክህሉ የብሉን እዚ ጉጅላዊ ወገናዊ ኣወዳድባ ዝብል እምነት ኣለኒ። ይኣክል ንዑ። ይኣክል ካብ ደጋፋይን ተቃዋማይን ደንበታት ምክፍፋል። ምኽንያቱ ሃገር ከነድሕን ስለ ዘግብኣና ኩላህና ዜጋታት ናይታ ሃገር ድማ ተጠርኒፍና እንድሕር ከነድሕና ዘይከኣልና እቲ ዓወት ክተርፍ እዩ። ስለዚ ይኣክል ብደጋፋይን ተቃዋማይን ደንበታት ምክፍፋል። ብኻልእ ኣዘራርባ ድማኒ ክገርመካ ትማሊ ኣብ ብዙሕት ከተማታት ህዝቢ ተኣኪቡ፣ ተጋቢኡ ኣብ ሽማግለታት ምብጻሕ ዝበጽሐ ኣሎ። ንዓይ እቲ ንጡፍ ተወዲቡ ክቃለስ ዝጸንሐ ይበዝሕ ካብቲ ሳይለንት ማጆሪቲ ወይ ተዓዛባይ ዝነበረ። ቤዝድ ኦን ካልጋሪ እየ ዝብለካ ዘለኹ። 10,000 ዝኸውን ተቐማጢ ኣለና፣ 300 ዝኸውን መጺእና፣ ገና 5% ህዝቢ ግን ኣይተሓወሶን። በዚ መሰረት ንቃልሲ ተዓዛባይ ምዃን ድማ ይኣክል። ንሃገር ንምድሓን ተዓዛባይ ምዃን ይኣክል። ሓንቲ ዓባይ ከስምረላ ዝደልየ ዘለኹ ንእግረ መገደይ ድማ፣ ስልጣን ንኣብ ውሽጢ ሃገር ዝነብር ብዝያዳ ከም ዝምልከቶ ፈሊጥና፣ ኣብ ዲያስፖራ እንርከብ ስለ ስልጣን ህልኽ ሕጂ ጠጠው ይበል፣ ሕጂ ይኣክል። ካልኣይ፣ ንፍትሒ እንዳተቓለስና ዘይፍትሓዊ ባህርያትን ተግባራትን ካብ ምዝውታር ድማ ሕጂ ይኣክል። እዚ ፍትሓዊ ኣካይዳ፣ እዚ ዲሞክራሲያዊ ኣካይዳ ሕጂ ኤክሰርሳይዝ ክንገብሮ ተደይከኣልና፣ ኣብ ከከተምኡ ኣብ ነንጋባኣሉ ኣብ ዓዲ ኮይንና ዘራጊቶ ጥራሕ ኢና ክንከውን። ካልኣይ፣ ንኣብ ውሽጢ ሃገርና፣ ሶሪ፣ እዚ ቅድሚ እዚኣ ምባለይ እንታይ ኣለሃኒ? ይኣክል ሕጂ ነዚ ፋሕ ዝበለ ናይ ዜና ማዕከናት ኣካይዳ። ንምንታይ ከምኡ እብል ኣለኹ መስለካ ናቲ ሓወይ? ዝተጠርነፍኩም ኮይኑ ይስምዓኒ የለን። ኣሰና ጽቡቕ ኣበርክቶ ኣለዎ። ስጋብ ሕጂ ግን ነቲ 50% ዘራኽብ ቋንቋ ትጥቀም የላን። ናይ ዓረብ ጋዜጠኛታት ስለ ተሳእኑ ኣብ ዓዲ እንግሊዝ? ኖ። ኣብ መድረኽ ዝነጥፋ ደቂ ኣንስትዮ ኣብኡ ኣለዋ። ዋላ እኳ ስመን ክረቑሕ እንተ ደይከኣልኩ፣ ላስት ኔማት ካይጋገ። ናይ ጆርናሊዝም ዝተምሃሩ ስለ ዝተሳእነ ብዓረብ? ኖ። ንዓይ ወዲ ስዉእ እብራሂም ፖሊስ ኣብ ስዊዘርላንድ ኣሎ። ፕሮፌሽናል ጋዜጠኛ፣ ዋላ ኣብ ዓድና ፕራክቲስ ዝገበረ። ስለዚ መኣታን ነቲ 50% ናይ ህዝብና ክሰምዖ፣ ክተባብዓሉ፣ ክንጉስጉሰሉ ዘለና ቋንቋ እውን ዓዲ ውዕል ጌርና ኣለና። እዚኣ ክትተርፍ ኣለዋ። ክትተርፍ ኣለዋ እዚኣ። ክትኣክል ኣለዋ እዚኣ። ኣይ፣ ንኣብ ውሽጢ ሃገርና ዝካየድ ዘሎ ጥርናፈ ህግደፍ ክጥቀመሉ መንገዲ ዝኸፍት ሓበሬታታት ዘይምሃብ ይኣክል። እሱ እንተ ብፍላጥ እንተ ብዘይፍላጥ ዝግበር ነገር ኣሎ። ኣብ ክንዲ ኣብ ዓድና እዚ ሃፐን ኮይኑ ትማሊ ንብል፣ ጽባሕ ከምዚ ይገበር ኣይንብል። እዚ እውን ክኣክል ኣለዎ። ተደየለ ይኣክል እሱራት ናይ ፈትሑ ጭርሖ ኣይኮነን ክትተልዩ ዘትሩት። ኣነን ንስኻን እዞም ኣብዚ ኩሉ ሻብ ምዋሳእ ሰባት መላእ ህዝቢ ኤርትራ ዝፈልጦ ሓቂ ኣሎ ኮኒ ኣብ ገድሊ ኤርትራ ቤት ማእሰርቲ ሰምበልን ዓዲ ኳላን ንሞት ዝተፈረዱ ከይተረፉ በቶም ሰራሕቲ ቅያ ፈዳይና ተጋደልትና እንደይኮኑን፣ እስራትና ፈቲሕና። ሕጂ እውን እዚ ዲክታተርያዊ ስርዓት ኣብ ኤርትራ ዘሎ ኣይፈትሖምን ይኣክል እስራትና ይፈትሐሉ ይኮነን ክኾን ዘሎ ጭርሐና። ክንፈትሖም ኢና። ታሪክ ቅያና ክድገም ኣለዎ ክንብል ክእል ኣለና። እዚ ድማኒ እቲ ውሽጢ ሃገር ዘሎ እዩ ዝፍጽሞ። ነዚ ውሽጢ ሃገር እዚ ቅያ እዚ ክሰርሕ ግን ንሕና ናይ ምትብባዕ ግደ፣ ናይ ኣጆኻ ግደ ነበርክት የለና። እማይ እንድዩ ንሕና ንገብሮ ክነግረካ ስጋብ ሕጂ ኣብ ውግእ ሕድሕሲ ኣብ ሓጋዝ ከለና ስኒ ናይ ፖለቲካዊ ቤት ጽሕፈት ሓንቲ ጽሕፍቲ መጽያ ኣንቢበ ምስ ወዳእኹ ኮፍ ኢልና ወዲ ዔሳን ዝበሃል ተዛራባይ ወዲ ነይሩ ምሳይ ኮፍ ኢሉ መሪሕ ኢልኒ። ኦኬ፣ እዛ ከተንብባ ጸናሕካ እኳ ጽብቕቲ እያ፣ ግን ስኒ፣ እንታይ ኮይና ተሰሚዓህን ኢልኒ። መልሓሲ ኣብ ጽኑዕ ሰፊራ ርእሲ ተፍግእ ኢልኒ። መልሓሲ ኣብ ርእሲ ፈጊራ፣ ኣብ ጽኑዕ ሰፊራ መልሓስና ርእሲ ምስ ሰበር። ድላያ እያ። መልሓሲ ኣብ ጽኑዕ ሰፊራ ከም ፍረይ ከይሃረምካ፣ ስነይ ከየጉረፍካ ሲ መልሓሲ ኣይትረኽባን ኢኻ። ወይ ተቐዳዲሙ ሰብ ዝተጠረፍከ ዝተዘንጠለ ሰብ ሲ ርእስኻ ይባዕ ዘብለካ፣ እንተ ብቦክሲ፣ እንተ ብበትሪ። ብበትሪ። መልሓስ ኣይትርከብን እያ። ንሕና ንዛረቦ ኢና ዘለና። እቲ መመራሩ፣ እቲ ዝለዓለ ተወፋይነት ዝኸፍሎ ኣብ ውሽጢ ዓዲ እንከሎ ንዕኡ ዘተባብዕ ተግባራዊ ነገራት ንገብር የለና። ካልኣይ፣ ቅዋም ይተግበር ኢልና ይተግበር ኢልና ፑሽ ንገብሮ። ቅዋም ዘተግብር ደይ ምዃኑ ፈለጥና እያ። እታ መገዲ ቅዋም ይተግበር ከምቲ ናጽነት ናይ ኤርትራ ንጸላኢ ደርዒምና ኣብ ውግእ ስዒርና ዘምጻናዮ ንህግደፍ ዘንበርክኽ ኣገባብ ውዳበ የብልና። ኣብኡ እየ ከተኩር ደይ ውዒለ። ኦኬ። ቴንክ ዩ መስለኒ። እዚ ኩሉ ትብሎ ዘለኻ እኳ ኣብ ቦትኡ እንተሃለወ፣ ዝሓለፈ ዓሚ ብኣዕጺሩ እንታይ ዝብል ቃል ኣውፅአ ነይረ? ህዝባዊ ማዕበል ክፍጠር ኣለዎ። ህዝባዊ ማዕበል እንተዘይተፈጢሩ ንይግደፍ ክነልዕሎ ኣይንኽእልን ኢና። እዚ መበለይ ከዓ እዚ ሕጂ ንስኻ ትብሎ ዘለኻ ናይ ውድባት፣ ናይ ምውዳብ ዝብል ቃል ንምርሓቕ እዩ ነይሩ ናተይ ኣረኣእያ። ምኽንያቱ ካብ ሕጂ ንንዮ ተወዲብና፣ ካብ ሕጂ ንንዮ ሰሪዕና ንህዝቢ ኤርትራ ንይግደፍ ንኸነልግስ ናይ ነዊሕ ዓመታት ቃላት ኢና ንዛረብ ዘለና። ሕጂ ማዕበል ተፈጢሩ ኣሎ። እዛ ማዕበል ቃል ትብል ከም ውሕጅ ትኸይድ ኣላ። ነዚኣ ዓጋታይ ዘለዋ ኮይኑ ዝስማዓካ? ኦኬ፣ ጽብቕቲ ሕቶ ናብ ሓወይ። እታ ከርሰ ነገር ናይ ሎማዓንቲ እውን እዚኣ እያ ማለት እዩ። ብዓንደ ርእሱ ብኣምሆይ ኣብ ሕድሪ ጀጋኑ ቀሪበ ነይረ ኢለካ። መቕረቢየይ ከዓኒ እታ ርእስቲ እንታይ መሪጽና ነይርና ማለት እዩ? እዚ ተኣፋፊ ህሞት ኣብ ተግባራዊ ስራሕ ክንጽመድ ይዕድመና ኣሎ እያ ነይራ። ሕጂ ህዝባዊ ማዕበል ገና ኣሎ። ቅድም ቅድም ህዝባዊ ምልዓዓል ግን ጽቡቕ ይኸደልና ኣሎ። ህዝቢ ነቒሑ ኣሎ። ኣብ ሜዳሲ እንታይ ዝብል ጭርሖ ነይሩና ናዝ ህዝቢ ሰራዊት ክነቅሕ ኣለዎ፣ ክውደብ ኣለዎ። ዘይነቕሐን ዘይተወደበን ሓይሊ ህዝቢ ነገራዊ ሓይሊ ክኸውን ኣይክእልን ኢልና። እዛ ታሪክ እዚኣ ሕጂ ክትድገም ክትክእል ኣለዋ። ህዝቢ ንኽውደብ ክዛተ ክጋባእ ኣለዎ ኢልና። ምስ ተዛተየ፣ ምስ ተጋብአ ድማኒ ብንጹር ዕላማ፣ ንጹር፣ ናይ ዓወት ስትራተጂ ወይ ሮድማፕ ድማ ይብገስ። ነዚ ዕላማን ናይ ዓወት ስትራተጂን ዘለዎ ድማኒ ቀላሲ ኣካል ስለ ዘድልዮ ክውደብ ኣሎ። ሕጂ እቲ ህዝባዊ ማዕበል ከይተጠርነፍና፣ ኤርትራዊ ዓቕሚ ፈቖድኡ ተበታቲኑ ከሎ ዝኸውን እዩ የለን። ኣብ ፌስቡክ ጥራሕ እዩ ዘሎ፣ ኣብ ራድዮን ቴሌቪዥናትን ጥራሕ እዩ ዘሎ። እዚ መዓልቲ እዚ ይቀራረብ ኣሎ ኮይኑ ይስምዓኒ። ንኣብነት ኣብ ካልጋሪ፣ ኣብ ኤድመንተን፣ ኣብ ዊኒፔግ ትማሊ፣ ኣብ ቫንኩቨር ትማሊ ህዝቢ ሽማግለታቱ መሪጹ ውድብኡ ኣወዳድበኡ የጠናኽር ኣሎ። እቲ ህዝባዊ ባይቶታት ንብሎ ናይ ካልጋሪ ህዝባዊ ባይቶ ኣቒምና ኣለና። ናይ ኤድመንተን ህዝባዊ ባይቶ ላስት ዊክ ኣቒሞም ኣለዉ። ቫንኩቨር ትማሊ ኣቒሞም ኣለዉ። እዚ ሽዕኡ ነገራዊ ሓይሊ ዝኾነሉ ድማኒ እቲ ህዝባዊ ምልዕዓል ማእታን ናብ ህዝባዊ ናዕቢ ክድይብ ኢና ንጽዕር ዘለና። ሕጂ ናብታ ሕቶኻ ክምለስ፣ ህዝባዊ ናዕቢ፣ እዚ ህዝባዊ ማዕበል ኣብ ዓድናስ ክዕገት ይኽእል ዶ ኣይክእልን? ናይ ብሓቂ ጽብቕቲ ኮሽን እያ። ቅድሚ የስ ኦር ኖ ምባለይ ግን ናህና ኣተሃላልዋ ክውንነትና ብመንጽር ሱዳንን ኣልጀርያን ምስሪ ዶ ቁሩብ ሃይላይት ክንገብረን? ግርም፣ ሕቶይ እውን ህዝቢ ሱዳን፣ ያ፣ ታንክ ዩ። ህዝቢ ሱዳን ርኢኻዮ ኢኻ፣ ን4 ወርሒ ሙሉእ፣ ን4 ወርሒ ሙሉእ ሰላማዊ ሰልፊ ገይሩ፣ ኣብ ውሽጢ ዓዱ ተወዳዲቡ፣ ኣብ ደገ ንዘሎ ኣትራክት ገይሩ። ኣባና እዚ ተኽእሎ እዚ ኣሎ ዶ የለን? የለን። ብኣንጻሩ እዚ ኣብ ደገ ዘሎ ዝወዳደብ ዘሎ ህዝባዊ ናዕቢ ኣልዒሉ ነቲ ናይ ውሽጢ ዓዲ ጸልዩ ስጉምቲ ንክወስድ ዘተባብዕ እዩ ዘሎ። ኣልጀራውያን ኣብ ውሽጢ ዓዶም ከለዉ ሕጂ ነቲ ስርዓት ነቕነቕ ኣቢሎሞ፣ እቲ ፕረዚደንት ዝነበረ ጥራሕ ለቒቑ ስልጣን ናብ ህዝቢ ዘየረክበሉ መገዲ ገበን የብሎምን ዝብሎም፣ ህዝቢ ኣይነቕፎምን እዩ ዝብሎም ኣብ ላዕሊ ከደይብ ግን እቲ ፖሊሲ ናይቲ ዝጸንሐ መንግስቲ ይቕጽል። ሱዳናውያን ብተመሳሳሊ ንኣልበሽር ኣልጊሶሞ ከብቅዑ እቲኦም ሚሊታሪ ናይ 2 ዓመት ጽንሒት ክገብሩ፣ ድሕሪኡ ግን እቲ ህዝቢ ናብቲ ዝነበሮ ናቹራል ፓርቲታት ኢና ንብለን፣ ህዝበ ልዑማት፣ ተሓት ዲሞክራጢ፣ ህዝበ ሽዑ፣ ናይ በዓል ንጉድ፣ ናይ ኣኽዋኖ ሙስሊሚን ናብኡ ከም ብሓድሽ ተሓዲሱ ናብ ኢሌክሽን ክኣቱ ኖ ብልዎ ኣለዉ ሱዳናውያን። እቲ ቦታ ይለቐቕዎን ኣለዉ። ኢና ኢሎም ነቲ ሰራዊት ኣስሚዖሞ፣ እሱ እውን ኣብ 30 መዓልቲ ከም ዘልግስ ገይሮም። ንሕና ከዓ ሕጂ በዚ መንፅር ረእዮ። ክምላኣልካ፣ ሎም መዓልቲ ኣልበሽር ካብ ገዝኡ ብ16 ሚልዮን ዩሮ ተረኺቡ ኣሎ ካብ ውሽጢ ገዝኡ። 16 ሚልዮን ዩሮ። ባንካ እዩ ነይርዎ ማለት ኣብቲ ገዝኡ ንሱ። በርከ ኣብ ስዊዘርላንድ ተቐሚጥዎ ክወስድዎ እዮም። ያ፣ ብክሻታት እዩ ተጸብጺቡ። ኣላሁ ኣዕለም ናህና ንብረት ኣበይ ኣሎ። ኦኬ፣ ናብኣ እውን ክንትንክፋ ደሓን። ሕጂ፣ እዚ ሚሊታሪ ናይ ሱዳን፣ እዚ ሚሊታሪ ናህናን ኮምፔር ንግበሮ፣ ናዚ ሓወይ፣ እዚ ተጋዳላይና ዝነበረ ወታደር ዘሎ ብዓድናን ናይ ሱዳንን። እዚ ሚሊታሪ ናይ ሱዳን፣ ኣክቹዋሊ፣ ባሻይ ጽቡቅ ገይሩ ኣቐሪብዎ ኣሎ ብዛዕባ እዚ ኣብዘን ዌብሳይታትና ናቱ ኮት ክገብር እየ ሕጂ። ኣብ ሱዳን ካብ ተራ ወታደር እስካዕ እቲ ዝለዓለ ጀነራል ስኒ ናይ ህዝቢ ተንደንሲ፣ ናይ ህዝቢ ሓሳብ ዝሰነቐ ሰራዊት እዩ ዘሎ። ሕጂ ምስ ህዝቢ ዳይሬክትሊ ዝራጸም ሚሊታሪ ይኮነን ጸኒሕዎ ሱዳን። እቲ ታሪክ እውን እንድሕር ዕሉና ከለዉ ሰውረት ማዮ ይብሉና፣ ሰውረት ናይር ይብሉና፣ ሰውረት ኦክቶበር ይብሉና። እዚ ብምሉኡ ህዝቢ በዚ ተመሳሳሊ ኣገባብ ዝተዋስኣሉ፣ ዋላ ኒመሪ ከይተረፈ ማለት እዩ። ሕጂ ምሁራት ዝተሳተፍዎ ንመንእሰያት ዘተባብዕ ህሞት ኢና ርኢና ኣብ ሱዳን። ኣባና ግን እዚ ሰራዊትና ኣመላምልኡ ከምዚ ንስኻ ዝረኣኻዮ እዩ። ዋላ ኣብ ገድሊ ኣትሒዙ ንብጻይካ ፍተዎ እምበር ኣይትእመኖ እንዳተባሂሉ ዝተመልመለ ሰራዊት እዩ ዘለና። ኦኬ። ስለዚ እዚ ኣብ ግምት የእቲኻ ብተመሳሳሊ ዋላ ናይ ምስሪ እውን ዝዓበየ ኣብነት ኣለና ክነግረካ። ምስሪ እኮ ስዋ እዚ መን ኢኻ ንብሎ እቲ ናይ ምስሪ ኣልጊሱ፣ ካልኦት ሚሊታሪ መፂኦም ሲ ን30 ዓመት ዝምረፅሉ ኮንስቲቱሽን ባዕሎም ድራፍት ገይሮም። ፕሮባብሊ ገለ ጀነራላት ንሕና ምስ እስያስ ተሰማሚዖም ነዚ ገብሩ ህልዉ፣ ነዚ ህዝባዊ ማዕበል፣ የብልዎ፣ የበርዕንዎ ክእሉ። እቲ ቀንዲ ግን እቲ ኤርትራዊ ዓቕሚ ፈቐድኡ ተበታቲኑ፣ ምህራዊ ዓቕሚ ዛሕዛሕ ኢሉ፣ ክኢላዊ ዓቕሚ ዛሕዛሕ ኢሉ፣ ዋላ ናይ ዜና ማዕከናትና ከይተረፋ ፋሕፋሕ ኢልና እንከለና ግን እቲ ህዝባዊ ማዕበል እታ ናይ ላስት ደቂቕ ዝበጽሐት ኣይመስለንን እየ ዝብል፣ ግን we are working to it። እታ ህዝባዊ ናዕቢ ንምብጻሕ እዩ እዚ ኩሉ፣ ቃልሲ ዝካየድ ዘሎ ሕጂ። ብዙሕ ግዜ ኣብ ኣዘራርባና ስልጣን ነቲ ኣብ ውሽጢ ዘሎ ህዝቢ እንተዘይኮይኑ፣ ነዞም ኣብ ግዳም ዘለዉ ሰባት ክሳብ ክንድዚ ዝምልከተና ኣይኮነን። ንሕና ዓንዲ ሕቖ ክንኮኖም እንተዘይኮይንና፣ ፈጸምቲ ክንከውን ኣይንኽእል ኢና ዝብል ኣዘራርባ ዋላ ሕጂ እውን ካባኻ ከምኣ ሰሚዐ ኣለኹ። ኣበይ እዩ ዘሎ እቲ ህዝቢ ኣብ ውሽጢ ሃገር ንብሎ ዘለና? መን እዩ? ኦኬ። ኣክቹዋሊ ምናልባት ነጢረያ ከለውን ብዝያዳ ይምልከቶ ክብል ዘሊ ከዕርያ። እቲ ኣብ ውሽጢ ዓድና ዘሎ ብዝያዳ ይምልከቶ። እቲ ብዲያስፖራ ዘሎ ግን፣ ኣካሉ ክንሱ እንድሕር ኣብ ዓድና ካብ ህዝቢ ብህዝቢ ንህዝቢ ዘገልግል ስርዓት ዘይተተኽለ፣ እቲ ኣብ ዲያስፖራ ዘሎ፣ ክኸውን ይኽእል ድዩ? ኣብ ህዝቢ ኣይተረዳእካያን ሕቶይ። እቲ እወ። ኣብ ውሽጢ ሃገር ኣሎ ንብሎ ዘለና ህዝቢ፣ ኤርትራ በጺሑ ዝመጽእ ሰብ ሕጂ ክነግረካ ኣለኹ፣ ብጀካ ኣረግቶትን ህጻናትን ሰብ የለን እዮም ዝብሉ። ህዝቢ ዋንነት ክወስድ ኣለዎ፣ ህዝቢ ኣብ ውሽጢ ኮይኑ ክጅምር ኣለዎ ንብሎ ነየናይ ህዝቢ ኢና? ነቲ ሰራዊት ድና ወይስ ካልእ ህዝቢ ዘይንፈልጦ ኣለና እዩ? ኦፍ ኮርስ፣ ቀንዲ ነቲ ሰራዊት እዩ። እታ ዛዛሚት ዓወስኒ በዚ ደተሃላልዋና እቲ ሰራዊት እዩ። ህዝቢ ከዓኒ ብኸፊሉ ኣለና ማለት እዩ። ኣብ ስራሕ ዓለም ዝተዋፈሩ ምሁራታት፣ ገለመለታት፣ ጃስ እተን ኣዴታትናን፣ ኣቦታትናን ምርኩስ ሒዞም ዝኸዱ ጥራሕ ኣይኮነን እቲ ህዝቢ። ይውሓድ ይብዛሕሲ፣ ህዝቢ ኣለና ማለት እዩ። እንድሕር 5፣ 6 ሚልዮን በጺሕና ኣለና፣ 500 ኣዴታትን ኣረጋውያን ሰራዊትን ጥራሕ ኣይኮነን ዘሎ ብዓዲ፣ ኣሎ። ሪያሊቲ ተመርኩስካ ተዛረብ፣ ማዕሾ ሓወይ። መንእሰይ ዝበሃል ኣብ ኤርትራ ብዝተኻእሎ መጠን ክወጽእ እንተዘይኮይኑ ዝተረፈ ሰብ የለን። ሕጂ ነብስና ከነመዓዕድ ህዝቢ ኣለና እንተበልና፣ እቲ ህዝቢ ናብኡ ዘሎ ውሑድ እዩ። ንኢሳያስ ዝዕምቕ ህዝቢ ኣይኮነን ኣብኡ ዘሎ። ሓድሽ ማዕበል እዚ መጺኡ ዘሎ ተላዒሉ እንተዘይኣልጊስዎ፣ ኣነ ብናተይ ርእይቶ ኣብ ውሽጢ ኤርትራ ዘሎ ህዝቢ ዓቕሚ ሃልይዎ ንኢሳያስ ክልግስ እዩ ዝብል ኣረኣእያ የብለይን። ሓደ። ካልኣይ፣ ባዕልኻ ክትገልጾ ጸኒሕካ ነርካ። እቶም ወታደራት ናይ ሱዳን ምስ ናህና ኮምፔር ተደኣ ጌርካዮም፣ ተደቂሶም ዝጸንሑ፣ ብጀካ ኣምላኽኩም ኢሳያስ እዩ ካልእ ዘይፈልጡ ሰባት፣ ነዚኦም ንክትልውጥ ክርስቶስ ካብ ሰማይ ክወርድ ኣለዎ። ኖ፣ ኖ፣ I don't agree with። ኦኬ፣ ንምንታይ? ንምንታይ? ሕራይ። ኣነ ብላል፣ ብምንታይ ገይረ ክገልጻ መስለካ ነዚኣ? እቲ ዊክ ሳይድ ናይዚ ኩነታትና እስኻ ሃይላይት ክትገብሮ ጸኒሕካ። ነጥበ ብርታዐና ከኣ ብሓደ ሸነኽ ኣሎና። ንምንታይ ንምባል እየ? ገድሊ ኤርትራ፣ ኣብ ታሪኽ ዝምለስ ኩሉ ሻብ ክነግረካ። ገድሊ ኤርትራ ዘይተኣደነ ቁጽሪ ናይ ኮማንድስን ናይ ጦር ሰራዊት እኳ ክንደየናይ፣ ኮማንድስን ግን ኣብ ጎኒ ጸላኢ ኮይኑ ጸረ ገድሊ ኤርትራ ተዋጋኣይ ሓይሊ ኮይኑ ነይሩ። ትሩ፣ ሓቂ። ራው። ብውሕሉል ኣገባብ፣ ብውሕሉል ኣገባብ፣ ብውሕሉል ኣገባብ ጀብሃ ይኹን ህዝባዊ ግንባር ነቲ ሓይሊ እቲ ከሲበን ኣብ ሃገራዊ መዓላ ኣውዒለንኦ። ቀንዲ መራሕቲ ኲናት ውግኣት ከኣ መራሕቲ ቦጦሎኒታት፣ መራሕቲ ሓይልታት በዓል ሻምበል ሰሎሙን፣ ሻለቃ ሰሎሙን፣ ወዘተረፈ፣ ከተረፈ በዓል ዋዲ ኮለዚ፣ ጎይትኦም፣ ወዘተረፈ ኮታ ብዙሓት ብዙሓት። እቲ ሓይሊ ሲ ተኸሲቡስ ኣብ ሃገራዊ መዓላ ውዒሉ። ተረዲኻኒ ኣለኻ? እዚ ተጋዳላይና ዝኾነ ወታደር ኣብኡ ዘሎ ብለካ ኣለኹ። ኣነ ጽንቁቕ ብምሉኡ ዝተንበርከኸ ኢሳያስ ዝጠፍእ እየ ዝብል ኣይኮነን። Let me give you ካልእ ኤግዛምፕል በል። ኣነ ከዓኒ ይፍትሽ እየ ማለት እዩ ሓበሬታት ካብ ውሽጢ ዓዲ። You know፣ እዚ ኩነታት ከም ዘሕርቐና፣ ከም ዘነድረና ዘሎ ዘንበቡ ሰባት መዓሾ ይበሃል። ብወዶም፣ ብሰበይቶም፣ ብሰብኣዮም ማለት እዩ። እዛ ናህካ ስምዒት፣ እዛ ናህካ ድቃስ ዘይትኸልእ ዘላ ህሞት ኣብ ኤርትራ ዘላሲ፣ እቲ ተጋዳላይና ዝነበረስ ብምሉኡ ዘይስምዖ መስለካ ዶ? እዮም ዝብሉኻ። ይስምዖም ፈረቓን፣ እሱ እዩ ኸዓ ሕጂ ዝጋታተር ዘሎ። ምስቲ ውዲታት ማለት፣ ኣብቲ ውዲታት ማለት እዩ። ስለዚ ሕጂ ምናልባት እቲ ናይ ምትእምማን፣ እቲ ናይ ምውህሃድ፣ ነቲ ዛዛሚ ነገር ይዳናጎ ክኸውን ይኽእል። እንተደየለ፣ እቲ መንእሰይ ኣብ ዓዲ ዘሎ ዋንስ እቲ ሚሊታሪ ተስፋ ሂብዎ ግምጥል ዝብል ህዝቢ እዩ። እቲ ኣነ ከዋድሮ ዝፈተንኩ ምስ ህዝቢ ሱዳን ግን እቲ ናይ ሰላማዊ ሰልፊ ናይ ምግባር ታሪኽ ስለ ዘይጸንሓና ንምባል እንተደይ ኮይኑ፣ the other side እንድሕር ርኢኻዮ፣ እቲ ተጋዳላይሲ ብፍቕሪ ህዝቢ፣ ብፍቕሪ ሃገር ተቢሉ ተዳፋፊኡ እዩ ሓርበኛ ኮይኑ። ስጋዕ ኩሉ ግዜ ድማ ኣንጻር ህዝቡ እንዳኾነ ዝኸይድ ኩሉ ተጋዳላይ ኣይኮነን። ምኽንያቱ ናይ ትማሊ እውን ርኢኻዮ ኢኻ፣ ናይ ወዲ ዓሊ ግዜ ውሰድ፣ ናይ G50 እውን ርኢኻዮ ኢኻ። እንታይ ግን ክንገብር ኣለና? ካብዚ ናይ G15ን ካብ ናይ በዓል ወዲ ዓልን ስኒ ዝተምሃርናዮ ነገር ኣሎ። ነቲ ዝተምሃርናዮ ነገር ሕጂ ነቲ ናታቶም ጌጋ ከይንደግም ግን ምድላዋት ከድልየና እዩ። ንኣብነት G15 ፕላን A ነይርዎም፣ ፕላን B ነበሮምን። ወዲ ዓሊ፣ ስዉእ ወዲ ዓሊ ፕላን A ነይርዎ፣ ፕላን B ግን ኣይነበሮን። እዚ ሕጂ ዝኸይድ ኣወዳድባ ነዚኢታት ዘመዓራረየ፣ ነዚኢታት ሃይሊ ኣብ ግምት ዘእተወ እዩ ክኸውን። ኣብዚ ዝኾነሉ ግዜ ክሰዓር እዩ። ሕጂ እውን ክነግረካ ብዙሕ ተስፋ ዝህብ ነገራት ዝከታተሎ ኣሎ። ኣነ ዝረኽቦ ሓበሬታታት ኣሎ። እቲ ናይ ጸጥታ ትካል ከም ቀደሙ ኣይኮነን። ኣብ ገለ ሸነኹ ተሃሪሙ እዩ ዘሎ። ይድፈር እዩ ዘሎ። ውጽኢት ናቱ እዩ ከዓኒ ሰራዊት ካብ ኔው ኔጀው ዘብሎ ዘሎ። ተረዲኻኒ ኣለኻ? ኣንድ ብዙሕ ነገራት ማለት እየ። ስለዚ፣ እዚ ዓወት ከም ዝመጽእ ናይ ግድን እዩ፣ እምንንቲ እዩ። ህዝቢ ኤርትራ ተቓሊስሉ እዩ። ኣብ ሓንቲ ነገር ንድሕሪት ክመልሰካ እንተ ደኣ ኮይነ፣ ናይ ሰላማዊ ሰልፊ ተግባራት ተመክሮ ኣይነበረናን ዝበልካያ፣ እዚኣ ጌጋ እያ። ህዝቢ ኤርትራ ቅድሚ በዓል ሱዳን፣ ቅድሚ ካልኦት ሃገራት ኤርትራ 1958 ንመጀመርያ ግዜ ሰላማዊ ሰልፊ ዝገበረ ህዝቢ እዩ። ምናልባት ትርስ ኢልካ ድሓርቲ ታሪኽ ክትፈልጦ ትኽእል ትኸውን። ማሕበር ሰራሕተኛታት ወፂኦም ዘነቓንቆ ንህዝቢ ኢትዮጵያ 1958 እዩ ነይሩና እዩ። ኣብ ዝኾነ እዋናት እውን ይውሓድ ንኣስ ኣብቲ ግዜ ሃይለ ስላሴ ከሎ ሰላማዊ ሰልፊ ንገብር ነይርና ኢና። ኣብዚ ሰዓት እዚ ምስ መጻእና ግን ሰላማዊ ሰልፊ ዘየፍቅድ፣ ብሓንሳእ ሓቢርካ ኣብ እንዳ ሻሂ ኮፍ ክትብል ካብ ሰለስተ ሰባት ንላዕሊ ዘይፈቅድ፣ ካብ ደርጊ ዝገደደ ኣካይዳ ስለ ዝመጸ፣ እቲ ህዝቢ ነዛ ፍርሒ እዚኣ ሓደ ቆርጢምዋ ኣሎ፣ ካልኣይ ከኣ ወድና እዩ ዝብል ቃል ስቕ ኢልካ ዘይኮነ ፍልስፍና ኣሎ። እዚኦም ደቅና እዮም፣ እዚኣቶም ጽባሕ ንግሆ ኣይክኽሕዱናን እዮም ዝብል ኣዘራርባ ኣሎ። ህዝቢ ኤርትራ እንተ ደኣ ኣልዩ ኮይኑ ከምዚ ሕጂ ንስኻ ህዝቢ ኣሎ ትብል ዘለኻ፣ ነዛ ፍርሓት እዚኣ ወጺኡ፣ ነዛ ፍርሓት እዚኣ ስዒሩ ኣብ ግዳም ዝመጸት ትምጻእ ኢሉ ክወጽእ ኣለዎ። ሰላማዊ ሰልፊ ክገብር ኣለዎ። ኣንለስ ከምኡ እንተዘይገይሩ ዝሰምዖ ሰብ እውን ወይ ዝድንግጸሉ ሰብ እውን ኣይክረክብን እዩ። ኢሳያስ ክርሽኖም ድዩ? እወ ርሽን እዩ። 100,000 ተሃልዮም ን100,000 ሰባት ክርሽን ኣይርሽንን እዩ። ተቐተለ፣ ሓሙሽተ 10 ክቐትል እዩ። እቶም ወታደራት ትብሎም ዘለኻ እንተ ደኣ ነቦኦምን ነዲኦምን ዘኽብሩ ኮይኖም ኣብቲ ሰዓት ክግልበጥዎ እዮም። እንተ ንሳቶም ከምኡ፣ ንሕና እንድሕር ከምኡ ጌርና እንተ ዘይፈቲንናዮም፣ ንሳቶም ከክንዳና ጠጠው ክብሉ ይክእሉን እዮም። ኣብ ዓዲ ህዝባዊ ማዕበል ክለዓል ኣለዎ። ኣብ ዓዲ ህዝቢ ክለዓል ኣለዎ። እንተ ደኣ ንሕና እውን እዞም ኣብ ወጻኢ ዘለና ኣበርክቶና ብዓቢ ከነበርክት ንኽእል ኮይንና። ኦኬ፣ ሕጂ ብኸመይ ክሪኣ ዘለ መስለካ? ብዙሕ ሓቅታት እንዲ ዘለዋ እዛ ዘረባኻ። እቲ ናይ ተወፋይነት ጉዳይ ብኸፊል፣ እቲ ሰላማዊ ሰልፊ ከዓ ብርግጽ እዩ። እቲ ናይ ዘበነ ገድሊ ጀነሬሽን፣ ናይ በዓል ዘለዉ ህልዋት፣ በዓል ወልደየሱስ ዓማል፣ በዓል ገረዝግሄር ተወልደ፣ በዓል ዓብደላ ሓሰን፣ ኣብዚ 50ታት፣ ኣብ 60ታት ሲ በዓል ወልደ፣ ካብዚ ዝተሰውኡ ድማ በዓል ወልደ ዳዊትን ስዩምን ወዘተረፈ፣ ሰላማዊ ሰልፊ ከም ዝገበሩ ተምሃሮ ከይተረፈ እንዲና ንፈልጥ። እሳ ናይ ማሕበር ተምሃሮት እያ። ቅድሚኣ ማሕበር እሳ ናይ ማሕበር ሰራሕተኛታት ነይራ። ተምሃሮ፣ እቲ ንስኻ ዝበልካዮ ድማ ናይ ሰራሕተኛ። ሕጂ እንታይ ይርኢ ኣለኹ፣ እዚ ኣገባብ ዓይነት ሰላማዊ ኣቀላልሳ፣ ናብ ካልእ፣ ናብ ብረታዊ ገድሊ ከይዱ፣ እዚ ተመክሮ ዘለዎ ኣቦታትን ተጋዳላይን ከዓኒ፣ ናብ ብረታዊ ጎንፂ ስለ ዝሰገረ፣ ናብዚ ሓድሽ ወለዶ፣ እዛ ሕጂ ንፈልጣ ኤርትራ፣ እዛ ሕጂ ሰሪሕናያ ዘለና ኤርትራ፣ ዝሓለፈ ተመክሮ ኣይኮነን ንምባል የምፅአዮ። ኣብ በዓል ሱዳን፣ 30 ዓመት ይፅናሕ፣ 20 ዓመት ይፅናሕ፣ እዚ ዓይነት ኣገባብ ኣወዳድባ ፀኒሑ እዩ። ስለ ዝፀንሐ ኢዝሊ ይውደቡ። ኦረዲ እቲ ሲቪክ ሶሳይቲ ንብሎ ኣብ በዓል ሱዳን ናይ መማህራን፣ ናይ ዶኳትር፣ ናይ ነርስ፣ ናይ መሃንድስን፣ እዚ ብምሉኡ እዚ ኦረዲ ኢስታብሊሽድ ስለ ዝኾነ፣ እሳቶም ዝወጅህዎ፣ እሳቶም እቲ ሮድማፕ ዝሓንፀፅሉ መንእሰይ ንኽለዓዓል እዩ ዝኾይኑ። እዚ ናይ ዓድና ኣብ ውሽጢ ሃገር ኣሎ ንብሎ መንእሰይ ነዚኣ ናይ ምውዳብ ተኽእሎ እንተ ብምሁራት፣ እንተ ብክኢላታት፣ እንተ ብናይ ቃልሲ ተመክሮ ሓሊፋቶ ሰላማዊ ሰልፊ ኤክሰርሳይዝ ኣይገበረን ንምባል ዘምጻኽዎ እዩ። እቲ ተወፋይነት ግን፣ ኣይ ቲንክ ተወፋይነት፣ ዋንስ ዝውድቦ ሓይሊ ረኺቡ፣ እቲ መንእሰይ ናይ ቀደም እኮኒ ቁምቡላ ናብ ታንክ እዮም ንመጀመርያ ግዜ ተጋደልቲ ናይ ጀብሃ ኣብ ሰላዕ ዳዕሮ ዋላ ኣስመራን ከባቢኣን፣ ኣብ ኣፋ ቆሊሶማ። እዚ ታሪክ እዚ ዘለዎ ህዝቢ፣ እዚ ናይ ፈዳይና፣ ልዑል ተወፋይነት እቲ ታሪክ ኩላህና ንፈልጦ ዘለዎ ታሪክ ዘለዎ ህዝቢ ሕጂ እውን ኣይሰኣኖን እዩ ዝብል ተኣሽሙ እዩ ዘለና። እቲ ታሪክ ክድገም እዩ። እንዲ ክደግምዎ እዮም ከዓ ተተሊ ዘጥሩዝ። እምበሪ እታ ፍርሒ፣ ኣጸቢቑ ስለ ዘይሰዓራ ኣይኮነትን። የግዳስ ካልእ ዓንቃፊ ነገር እውን ኣሎ ክነግረካ፣ ምናልባት ሃይላይት ክንገብረላ ዘለና። ኦኬ፣ go ahead። እቲ ዝጸንሐ ዘይምትእምማን፣ እቲ ብሰሪ ጎደሎ ንቕሓት ዝፍጠር ዘሎ ዕንቅፋታት፣ እቲ ስርዓት ክምዝምዞ ዝኸኣለ፣ as simple as that ናይ ወዲ ዓሊ ተበግሶ ረእዮ፣ ናይ የቦ ሼክ ሙሳ ተመክሮ ንርኣዮ። እቲ ህዝቢ ናይ ወዲ ዓሊ ጥራሕ እቲኦም ተኸተልቲ እስልምና ኣስማት ስለ ዘጋወሐ እቲ መንግስቲ ወይለ ኢሉ። ምኽንያቱ ነዚ ንቕሓት እዚ ኣየዳላናዮን ኣየዕጠቕናዮን ጸኒሕና። በቲ ማስ ሜዳ ናይቲ መንግስቲ ጥራሕ ተበኪሉ ስለ ዝጸንሐ። ናይ ኣቦ ሼክ ሙሳ ርአዮ። ተበጊሱ እቲ ቤት ትምህርቲ ኣልቢያ። ደቅናን፣ ሰብኡትናን ኣይነእስርና ኢሉ ተበጊሱ። ሲምፕሊ ኣላሁ ኣክበር ብጌጋ ስለ ዝተረዳእት ሓደ ሸነኽ ምስቲ ማዕበል እቲ ክኸይድ ዝነበሮ ተዓዛቢ ኮይኑ። ሕጂ ነዚ ዋላ ረአዮ ብደንበ ተቃውሞና ድሓር ንመጻ መሲል ንበር ካብ ኣተናያ ሕጂ ዋላ ብደንበ ተቃውሞና ረአዮ። 0.5% ሰዓቢ ናይ እስልምና ትማሊ ኣይነበረን ኣብ ካልጋሪ። 99.5 ኣብ ገገዝኡ ኣሕሊፍዎ ማለት እዩ። ዋይ ኢልና ነዚ ከዓ ንፍትሾ የለናን። ዋይ ዝብል ምሁራዊ መጽናዕቲ ተገይሩሉ ንዕኡ ንምጥፋእ፣ ንምቅርራብ፣ ሓቢርና ንኽንቃለስ ይስራሓሉ ዘሎ እውን ኣይመስለኒ እዩ ዘሎ። እንተ በቲ እዚ ዘይምትእምማን ኣሎ ኮይኑ ይስምዓኒ። እዚ እውን ክንሰርሓሉ ዘለና እዩ። እዚ ተተሰሪሕሉ፣ እዚ መንግስቲ እዚ ናሕና መንግስቲ ከም ዘይኮነ፣ ሃገር እኳ ደኣኒ ኣብ ሓደጋ እንጠልጢልዋ ዘሎ መንግስቲ ስለ ዝኾነ፣ ናይ ሓባር ውራይ እዩ ዝጽበየና ዘሎ፣ ናይ ሓባር ሓደጋ ክሳብ ዝኾነ ኢልካ ነዚ ሓይልታት እዚ ክቀራረበሉ ዝኽእል ብሓባር ባይቶታት ዘቐመሉ ነገር ክስርሓሉ እውን ኣለዎ። እዚታት ዕንቅፋት ተተኣልዩ ግን I am for sure። Right. 88.1 CKDU Voice of Eritrea ቃለ መጠይቕ ወይ ኣስተምህሮ ምስ ሓርበኛ ንኡስ መንእሰይ መዓሾ ሰለሙን። መንእሰይ ተበልክዎ ሓቂ ኣነ ጸቢቐ ካብኡ ስለ ዝዓብዮ። በርታ ዕድመ እስከ ኢደ እያ። ኣይትንገረልና ባ። እታ ናተይ እየ። እታ ናተይ ስላይካ ግበራ ደሓን። ዋዕ። ሕቶን ርእይቶን እንተ ደኣ ኣልዩ፣ ሕጂ ክሳብ ሕጂ እዛ ዝተዛረቦ፣ ኣብዚኣ፣ ማዕጾ ክፉት ኣሎ። ደጊመ ከተሓሳስብ ደሊ፣ ሓርበኛ ካሕሳይ ደጎ ጉዕዞኡ ይቕጽል ኣሎ። ኣብተን ተሪፈን ዘለዋ ሽዱሽተ ሃገራት፣ ሽዱሽተ ስቴታት ብኽብረትኩም በጃኹም ብልመና ንህዝብኹም፣ ንዓኹም፣ ንደቅና፣ ንኣሕዋትና፣ ንመጻኢ ዝኸውን እዩ ዝጽዕር ዘሎ። ክመጽእ ከሎ ብኽብሪ ተቐቢልኩም፣ ቦታታት ሒዝኩም ጸኒዕኩም፣ እተን ዝሓስበን ዘሎ ሕልሚ ናይቲ ፕሮጀክት ኣብ ግብሪ ከተትውዕሉ፣ ይላቦ። ሕቶን ርእይቶን 902-494-2487። መርሓባ፣ ኣብ ላይን ዘለኻ መን ክብል? መርሓባ ናዝ የማነ፣ ከመይ ኣለኻ? ከመይ ትኸውን? ኣማን። ሎንግ ታይም። ኣነ ዳዊት ኣስገዶም ካብ ቬጋስ እየ። ሄይ፣ ከመይ ኣለኻ ዳዊት? ግርም። ትሰምዓኒ ኣለኻ? ሰምዓካ ኣለኹ። ሕራይ፣ ከመይ ትኸውን ኢለካ ነይረ፣ ኣይመለስካን። ኣለኹ ግርም እኮ ኢለካ። ኦኬ። There is some background ኣሎ በቲ ቦታኻ። እንታይ? ወይ ኮምፒውተር ወይ ገለ ትኸፍተታ ኮምፒውተር፣ ሚዩት ገይረ ኣለኹ። ሚዩት ግበራ። Alright, go ahead. ኣየ፣ ምቐጽል። መጀመርያ፣ ናዝ የማነ ምስ መሳርሕትኻ ኩልኹም ብሓባር ከመስግነኩም እደሊ። ድሕሪኡ ኸኣ ሓውና መሃሾ ሰላም ክብለካ እደሊ፣ ሓርበኛ። ኣብዚ ዝግበር ጸንሐ መጀመርያ ርሑስ በዓል ሆሳዕና ክብል እደሊ ንኩሉ። ሎሚ ሆሳዕና እዩ። ዘሎ ሰንበት ከኣ ፋሲካና እዩ ማለት እዩ። ኣብዚ ክዝረብ ጸንሐ ጽቡቕ ዘረባ እንድዩ። ሕጂ ናይ ይኣክል ጉዳይ ኢና ንዛረብ ዘለና። መጀመርያ ኣነ እንታይ ይብል ኩሉ ግዜ፣ እቲ ጠንቂ እንታይ እዩ ኣብዚ ሰዓት እዚ ዘሎ ምፍላጡ ኣድላይ እዩ። ሓደ ክንፈልጦ ዘለና፣ ዝኾነ ንሕና ክንገብሮ እንኽእል፣ ከም መርዓዊ ከይሓዛ ዓርኪ ቋጸራ ዝበሃል፣ ሃገር ክንሕዝ ኣለና መጀመርያ። እዛ ሃገርና እዚኣ ኣይንውንናን ኢና ኣብ ሰዓት እዚ። ኤርትራ ሃገርና ንብል ደኣ እምበር ሃገር ኣይንውንናን ኢና ዘለና። ዝውንና እንተ ደኣ ሃልዩ ጽሉል ኢሳያስ ጥራሕ እዩ። ንበይኑ ሓደ ውልቀ ሰብ። ኣብ ሰዓት እዚ ንሕና ክንገብሮ ዘለና ሃገርና ከም ንውንን ሃገርና ከም ንውክል ከነረጋግጽ ይግባኣና። እሱ ድማ ክንገብሮ እንተ ደኣ ኮይና ካብ ውድብነት ዝበሃል ነገር ክወጽእ ኣለዎ። ኣብ ህዝባዊ ሓይሊ ክምስረት ኣለዎ። ህዝባዊ ሓይሊ በብዘለዎ ቦታታት ተጠርኒፉ ባይቶ ናቱ ፈጢሩ ናብ ዝዓበየ ባይቶ፣ ግሎባል ባይቶ ፈጢሩ ሕጋውነቱ ሕጋዊ ወካልነቱ ከረጋግጽ ኣለዎ። ኣብዚ ጥራሕ ክንቃለስ ኣለና። ሕጂ እዞም ውድባት እዚኣተን እዘን እዚኣተን ተበልና ዘይቃለስ ዘይተቃለሰ የለን። ተቃሊስካ ግን ማይ ትዓንከሉ እንተ ደኣ ኮይኑ ክንገድፎ ክንክእል ኣለና። ንዑ ገዲፍና ካሊእ ክንጅምር ይግባኣና። ስለዚ ዝካየድ ዘሎ ናይ ይኣክል ናብ ተግባራዊ ምሕላፉ ምጥርናፋት ዝግበር ዘሎ ኣወንታዊ በዛ ርእሱ እተን ውድባት በብናህና ኢለን ሕጂ እንታይ ይበሃል ዝገብራ ዘለዋ በብናትካ ዝግበር ነገር የለን። መጀመርያ ውክልነት ናይ ሃገርና ከነረጋግጽ ኣለና። ሃገርና ከም ንውንን ኣብዚ መንግስቲ ክንፈጥር ክንክእል ኣለና። ኣብዚ መንግስቲ ዘይፈጠርና ንመንግስቲ ክንቅይር ኣይንኽእልን ኢና። መንግስቲ ብመንግስቲ እዩ ዝቕየር። እዚ ኣብ ዓድና ዘሎ ክግበር እዩ፣ ክገብር እዩ ንብሎ። ክገብር ይኽእል እዩ፣ ግን ጥርኑፍ ኣይኮነን ኣብ ዓድና ዘሎ። ሕጂ ለውጢ ክመጽእ እንተ ደኣ ኮይኑ ኣብ ዓድና ብኩዴታ ናይ ወተሃደራዊ ተግባር ክመጽእ እዩ ዝኽእል። ንሱ ክኸውን ድማ ኣድላይ ኣይኮነን። ኣብዚ ሃገር፣ ኣብ ሃገርነት ተመርኪስና ሓደ ሃገርና ክውንነና ዝኽእል፣ ሃገርና ከወክለና ዝኽእል ሓይሊ እንተ ደኣ ፈጢርና ግን መሰጋገሪ ንክመጽእ ዝኽእል ለውጢ መሰጋገሪ ክንክውን ንኽእል። ናህና ምውድዳር ክኸውን እንተ ደኣ ኮይኑ ኣብ ዓድና እዩ፣ ሃገርና ምስ ኣውሓስና። ንዚ ንክንገብር ድማ ሕጂ እዚ ውድብነት ገለ መለታት ቅድሚ ሕጂ ሃሲና፣ ሕጂ እውን ይሃስየና ኣሎ። ካልኣይ ክንዕዘቦ ዘለና ኤርትራን ካልኦት በዓል ሱዳን ገለ መለ ኣይንወዳድሮ። ንሕና ከም ኤርትራውያን ሃገር ዝበሃል ኣይንፈልጥን ኢና። ክሳብ ሕጂ ሃገር ኣይረኣናን። ዋላ እቲ ሃገር ነጻነት ዘምጻእናዮ ከማን ኣብ ኢድ ሓደ ሰብ ባዕልና ደርቢና ኢና። ድኽመትና እዩ። ብኻልእ ስለዚ ካብዚ ድኽመታት እዚ ክንወጽእ ኣለና። ኣብ ሃገርነት ክንኣቱ ኣለና። ሃገርና ባዕልና እንታይ ባር ክንገብር ኣለና። ሕጂ ጽገና ገለ ኣየድልየና ሃገርና። ሃገርና ነጻ ዝወጸት እያ፣ ንጠራጠረሉ ነገር የለን። ንሕና ጥሩፍ ኮይና ሃገርና ወኪልና ክንሟጎተላ ክንክእል ኣለና። ንሱ ተዳኺልና ሃገርና ዝወሰድና የለን፣ ሃገርና ከነምልሳ የለን። ብኻልእ ኣዘራርባ፣ ካልእ ኣዘራርባ እንታይ ኢኻ ዝብል ዘለኻ? ምስ በዓል ሱዳን፣ ምስ በዓል ግብፂ ኣይነወዳድረን። ምክንያቱ ንሳተን ነፃነት ምስ ረኸባ ኣስተማቒሮም እየን ነፃነት። ኤርትራ ግን ነፃ ዋላ እንተመፀት ኣየስተማቐረቶን እቲ ጣዕሚ ናይ ነፃነት። ካብ ሽግር ናብ ሽግር እያ ዘላ ኢኻ ትብል ዘለኻ። እንጀራ ዝግብላዕ፣ የስ፣ ናይ ብሓቂ። ንሕና ግን ነፃነት ሲ ኣምፂና ኢልና፣ ንሕና ገዛ ዋላ ኣብ ገድሊ ከለና፣ ሃገርነት ኣይተምሃርናን፣ ውድብነት ኢና ተማሃርና። ኦኬ። ንሕና ብሓቂ ክንፈይትና ውድብነት ኢና ተማሃርና እምበር ሃገርነት ኣይተምሃርናን። ኣብ ክልቲኡ ውድባት ነይሩ። እቲ ሓደ ሓድሽ ዴሞክራሲ ዝብል ኣብ ሻዕብያ ነይሩ። ኣብ ጀብሃ ድማ ዘይርእሰማላዊ ኣገባብ ምዕባለ ዝበሃል ነይሩ። ንህዝብና ኣብዚ ይምሃርናዮን። ኣብ ምንታይ ደኣ ኣትና? ኣብ ውድብነት። ኦልራይት። ሓወይ ኣብ ሻዕብያ ኮይኑ ገለ እንድሕር ገይሩ ኣነ ሓዉ እቐትሎ ነይረ። ኣብ ውድብነት ኣትዩ። ካብዚ ክንወጽእ ክንክእል ኣላ። እዘን ውድባት ከኣ እኒሀ ኣለዋ። ጀብሃ ተጠርኒፋ ወጺኣ ሃገራዊ ጉባኤ ገይራ ወኪላቶ ተትኸውን ንህዝቢ እዚ ወይስ ከምዚ ኢላ ፋሕፋሕ ክትብል? እዚታት ኦኬ። ካብዚታት ካብ ሓቂ ንሞት። እስከ እዘን ካብ ዘረባኻ፣ ምውጻእ። ጋሻና፣ መዓሾ ሰሎሙን፣ ኣስፍሕ ኣቢልወን እዩ ቁሩብ እዘን ሕቶታት ጠንቂ ክንፈልጦ ኣለና መጀመርያ ዝብል ዘሎ ካብ ውድብነት ክንለዓል ኣለና፣ ከነልግስ ኣለና ውድብነት ዝብል ኣብቲ ኣነ ዝዛረቦ ዝነበርኩ እዩ፣ ዝገልጽ ዘሎ ዳርጋ እውን ሕቶታት ከምኡ ክመጽእ እዩ። ህዝባዊ ማዕበል ጥራይ እዩ ግዜያዊ መንግስቲ ፈጢርካ ክለግስ ዝከኣል እቲ መንግስቲ ኤርትራ። እዚ ከይገበርና ዓድና ዋንነት ክንፈጥር ኣይንኽእልን ኢና እዩ ዝብል ዘሎ። ርእይቶኻ ብዛዕባ ሰሎሞን መዓሾ? ኣው፣ ኣክቹዋሊ፣ ቴንክ ዩ። ከመይ ቀኒኻ ዳዊት? መርሓባ መዓሾ። ከይ፣ እቲ ዳዊት ክብሎ ዝጸንሐ ሲ ብኻልእ ኣገባብ እዩ ሃይላይት ገይርዎ ነቲ ኣነ ንስኻን ኦረዲ ዲስካስ ክንገብረሉ ዝጸናሕና። ንኣብነት፣ እቲ ይኣክል ሲ እንታይ ክኸውን ኣለዎ ኢልና መስለካ? ንዕድመ ስልጣን ህግደፍ ዘናውሑ ተግባራትን ኣወዳድባን ንኣክል ኢልና ተበጊስና። መጀመርያ ነጥብና። ሕጂ ብኻልእ ኣገባብ የቕርባ ኣሎ፣ ኣብ ዲተይል ገይርዋ ኣሎ፣ ውድበይ ውድብካ። ሰብ ፕራዮሪቲ ናቱ ይፈልጥ የለን እብለና ኣሎ። ሓቁ ኣሎ፣ የጓንፈና ኣሎ። እንታይ እዩ እቲ ህዝቢ ገሊኡ ብኣውራጃ፣ ገሊኡ ብብሄር፣ ገሊኡ ብቀቢላ፣ ገሊኡ ብሃይማኖት ተወዳዲቡ፣ ወዮ ደኣ ምስ ሱዳን ኣይተወዳድሩና ኢሉ ኮይኑ እምበሪ፣ ሱዳናውያን ጭርሖኦም ናዝ the whole 4 months ሱዳን ነይራ። ሱዳን እቶም 350,000 ብናይ ኣልበሽር ዝተቀንጸሉን፣ ዋዲኮዞም እቶም ሓደ ቀቢላ ኣብቲ ዓዲ ዘለዉ ከይተረድኦም ገይሮሞ ምስ ህዝቦም። ረዲኻ ኣለኻ? ንሕና ድማኒ ጭርሖና ሓንትን ሓንትን ክትከውን ኣለዋ። ሕቶ ፍትሓን ኤርትራ። ኤርትራ ብቐዳምነት ተሰሪዕናያ። እቲ ሃገር ምስ ሓዝና ዝመዓራረ ዝሕደስ ነገራት ሽዑ ነተኩረሉ። ንኣብነት መሰል ናይ ማይኖሪቲስ ዘኽብር ዲሞክራሲያዊ ትካላት ክሰብ ዘይሃለወና፣ እቲኦም ማይኖሪቲስ ስግኣት ክስምዖም ናይ ግድን እዩ። ምኽንያቱ እዚ ተመኩሮና በዳሊ በዓል ካላሽን በዓል ሓይሊ ዝነብረሉ እሞ ሕጂ ከተኸትዕና ኣካል ናይዚ ሕጂ ኣወዳድባና ክኸውን ኩሉ ነናቱ ገዲፉ ኢና ንብል ዘለና። ንኣብነት ኢለ ባይቶ ቆይምና ኣለና ኣብ ካልጋሪ፣ ኣብ ምዕራብ ካናዳ፣ ኣብ ኣትላንታ እውን ከምኡ፣ ኣብ ዓዲ እንግሊዝ እውን ከምኡ ርኢኹሞ ኢኹም። እቲ ውደባ ኢቨንቹዋሊ ናብኣ ካብ ኣተና ማለት እዩ። ኢቨንቹዋሊ እቲ ዝኸይድ ዘሎ ኣወዳድባ ስኒ እንታይ እዩ ክህልዎ ከምቲ እሱ ዝብሎ ዘሎ ክፈልጠና ክእል እንድዩ። እሱ እዚ ኣገባብ እዚ እውን ብጀካ እቲ ሚሊታሪ ኩዴታ ኣብ ዓድና ዘሎ ዋላ እኳ ግዜ ዝበልዕ እንተኾነ፣ ሕጂ ባይቶ ናይ ከተማ ነቕውም ኣለና። ጽንሕ ኢልና ናይ ንኡስ ዞባ ባይቶታት ከነቕውም ኢና። ጽንሕ ኢልና ድማ ዞባዊ ባይቶ ከነቕውም ኢና። ድሓር ድማ ኣህጉራዊ ከነቕውም ኢና። ለሰይ ኣብ ኖርዝ ኣሜሪካ ሓደ ዞባዊ ባይቶ ከነቕውም ኢና። ብኣሜሪካን ካናዳን ዘለና ዝቐውም፣ ኢሮጳ ከምኡ ክገብሩ እዮም፣ ኣውስትራልያ ከምኡ ክገብሩ እዮም፣ ኣብ ኣፍሪካ ዘለውና ክገብሩ እዮም፣ ኣብ ሚድል ኢስት ዘለዉ ክገብሩ እዮም። ከምኡ እዚ ግዜ ዝበልዕ ድዩ? የስ ይበልዕ። ዘይተጠቐምናሉ ግዜ ዲና ሰንኪልና? የስ ሰንኪልና። ግን ስለ ዘይሞትና ትወድስ ንዕኡ ግን ንሰርሕ ኣለና። እቲ ዝብሎ ዘሎ ኣብ መገዲ ኣሎ፣ መንገዲ ሒዙ ኣሎ፣ ኣንፈት ሒዙ ኣሎ። ኣብዚኣ ኣላ እቲ ሓንቲ ዘይመለስካ። ኦኬ፣ ኣዘክረኒ። ጽናሕ እሞ ሓንሳእ ኣብ ላይን ዘለኻ መን ክብል? ገብሪ ሻዕብያ። ገብሪ ተጸበየኒ ሰብ ኣሎ ቅድሚ። ከመይ ኣለኻ? ጽቡቕ ኢና፣ ሓራይ፣ ጽቡቕ። ግዜያዊ መንግስቲ ኣብ ወጻኢ ምስ ንፈጥር ጥራይ ኢና ነቲ ስርዓት ክነፍርሖ ንኽእል። ብዙሓት ግዜ እዚኣ ነበሩ ጉዳይ እዚኣ ኣልዒለያ ነይረ እየ። ከምኡ እውን እቶም ግሎባል ኢኒሻቲቭ ኣልዒሎማ ነይሮም እዮም። ገብሪ ቴሌፎንካ ሚዩት ግበራ እታ ኮምፒውተር። ኣብ ደገ ዘለኹ ዋላ ሓንቲ የብለይን። ኦኬ፣ ስለዚ ንፋስ ገለ ተዘይኮይኑ። ሕራይ ደሃን። ንብዙሓት ውድበታት እዛ ግዜያዊ መንግስቲ ትብል ተፍርሖም ስለምንታይ? ግዜያዊት መንግስቲ ተፍርሖ? ተፍርሖም እያ ነዞም ውድበታት። ኦኬ፣ ኦኬ። ኣብ ዲያስፖራ ጋቨርንመንት ንፍጠር ዝብል የፍርሖም እዩ። ዋይ፣ እንታይ ይመስለካ? ናይ ዳዊት ኣረኣእያ ከዓ ግዜያዊ መንግስቲ ምስ ፈጥር ጥራይ ኢና ክንዕወት ንኽእል ዝብል ኣረኣእያ ኣለዎ። What do you think about it? ኣዎ። ኣነ፣ የፍርሐኒ እዩ እኳ ኣይብልን እየ፣ to tell you the truth። ክፈርሓ እውን የብለን። ውድበይ ኣይፈርሕን እየ፣ ፓርቲ ናተይ ኣይፈርሕን እየ። ይገድፈኒ እኳ ደኣ ምሳኹም ኣብ ምንጋባእ ክነጥፍ፣ ኣብ ህዝባዊ ባይቶታት ክነጥፍ እኳ ደኣ የተባብዓኒ። ግን ሓደ ነገር ኣሎ። እቲ ናይ ግራስሩትስ ሙቭመንት እንድሕር ተበጊሱ ስኒ ነዘን ፖለቲካዊ ውድባት፣ ኣብኡ ከሎ ዲዞልቭ ዝገብሮ መሲልዎም ድማኒ ነቶም ተቓለስቲ ዘይምብርከኹ፣ ምስ ህዝብና ገዓት ዳርጋ መዓት ኢሎም፣ ዕድሚኦም ሙሉእ ዝተቓለሱ ስኒ፣ ዋጋ ቢስ ዝገብር ኣቲቱዳት ስለ ዘሎ እዩ፣ ክነግረካ። እምበሪ ህዝባዊ ብዓንደ ርእሱ ይብለካ ኣለኹ። እዚ ህዝቢ እዚ፣ ዝወዳደብ ዘሎ፣ ኣብ ፖለቲካ ኢንተረስት እንተለዎ ክኸዳ እዩ። እዚ ስርዓት እዚ ምስ ተቐየረ ግን ፖለቲካዊ ፓርትታት ጥራሕ እየን ዝወዳደራ። እቲ ካልእ ኣብቲ ውራዩ እዩ ክነጥፍ። ተደየለ ነዚ ስርዓት እዚ ዘልግስ እሞ ድሞ ዲሞክራሲያውን ፍትሓውን ዝኾነ ኣገባብ ውደባ ነዘን ውድባት ኣየፍርሐንን እዩ ተሰሊዘ ትርኢ። ኦኬ። ዘፍርሕ ዘሎ፣ መፀካ፣ ፓርሻሊ ዘፍርሕ ሓንሳእ እስከ ዘሎ። መዓሾ፣ ገሊኹም ቆልዑት ኣለውኹም ኣብ ጥቓኹም ዝዛረቡ ዘለዉ። ዳዊት፣ ቆልዑት ኣለዉ ድዮም ኣብ ጥቓኻ? ኖ፣ ቆልዓ የብለይ፣ ገለ የብለይ። ሰምዓኩም ኣለኹ፣ ክዛረብ ዕድል ተትበኒ ኸዓ፣ ሓንሳእ፣ መዓሾ ሓንሳእ። ዝያዳ መራጎድኩሉ ነይረ። መዓሾ፣ ደቅኻ ዓብየን እየን። ቆልዑት የብልካ። I'm listening፣ ናይ ቆልዑት ድምፂ ሰምዕ ኣለኹ ውሽጢ። ገብሪትካ ይከውን ኣንበሳ። ገብሪትካ ኣብ ግዳም እየ ዘለኹ የለኹን ኢሉ እንድዩ። ሕራይ፣ እዚኣ ወዳእያ እሞ ዕድል ክንቦም ቶም ካልኦት። ስለዚ እቲ ዘስግእ ዘሎ ግን እቲ ቅድሚ እዚ፣ ምስ ዳዊት ከነዕሎ ዝጸናሕና ኣርእስቲ ፍርቂ ኣካል ናይዚ ሕብረተሰብና ኣብዚ ይዋሳእ ስለ ዘየለ ብግቡእ ውሒዱ ኣሎ ማለት እየ፣ የለን ማለት ኣይኮንኩን። እንተ ብሃገራዊ ባይቶ፣ እንተ ኣብ ናህዳ፣ እንተ ብገለ ብብዝሒ ትሪኦሉ ነገር ኣሎ እንድዩ። እንተ ኣብቲ እስላማዊ ምጥርናፋት፣ ሽማቶም ብሕጂ ብግቡእ ክጽዋዕ ተደይከኣልኩ ኣሎ እንድዩ። ሕጂ ግን እቲ ናይ ሓባር ጽላል፣ ናይ ሓባር ጽላል ነዚ ኩሉ እዚ ዝጠርነፈ ክንሰርሖ ንኽእል ስለ ዘየለና፣ እቲ ስግኣታት ስቲል፣ ኦኬ። ስግኣታት ዝስርዝ፣ ንገብር የለና። ኣብ ኣጠጠው ነብላ። ንእሽተይ ሓንቲ ዕድል ክበካ እየ ዳዊት፣ go ahead። ያ፣ thank you ናት። እዚ ሓው በጻይ መዓሾ ክብሎ ዝጸንሐ ኩሉ ሓቂ እንድዩ። ግን እታ ሓንቲ ከነስመላ ዘለና፣ ንሕና ኩሉ ግዜ ክንፈልጦ ዘለና፣ ንመንግስቲ ከተልግሶ ብመንግስቲ ጥራሕ ኢኻ ትኽእል። ንሕና ኣብዚ ሰዓት እዚ ሲ ዝኾነ ሰብ፣ ዝኾነ እንታይ ይባል፣ ንሪኦ ዘለና ሓቂ እዩ። ኤርትራ መን ይውክል ኣሎ? ኤርትራ ሓደ ህግደፍ፣ ህግደፍ ከማን ንብሎ ሓደ ሰብ፣ ኢሳያስ ድላዩ ዋጋ ዕዳጋ ድላዩ ይገብር ኣሎ። ንሕና ኣበይና ከድና ክንዛረብ? 10 ግዜ ሰላማዊ ሰልፊ ተገይሩ፣ ኩሉ ግዜ ኣጆኹም፣ ግፍዒ ኣሎ፣ ኣብ ታይባር ንሪኦ ኣለና ገለ ተባሂሉ። ኣይንረስዓዮ። ንዓና ኣብ ታይባር ዘእተወና ምዕራብ እዩ፣ ሕጂ እውን ምዕራብ እዩ። ስለዚ ኦኬ። ንሕና ኩሉ ግዜ ክንጥርነፍ ኣለና፣ ልዕላውነትና ረኺብና ኢና፣ ብደም ዘምጻናዮ እዩ። ሕጂ ተጠርኒፍና ንሕና ውክልና ክንሕዝ ክንክእል ኣለና። ካሊእ ዝበልና እንተበልና፣ እሱ ከይገበርና ሓንቲ እንገብሮ ነገር የለን። ከም ዝበልካዮ፣ ኦኬ። ንሕና ውድብነትና፣ ዝምባሌታትና፣ ኩሉ ክብርታትና እዩ። እዚ ኣብዚ ሰዓት እዚ መለለይና ጥራሕ ክኸውን ዝኽእል። መንነትና ግን ኣይኮነን። መንነትና ናህና መንግስቲ ምስ እንፈጥር እዩ ግዜያዊ። ኣራይ። ሽዑ፣ ሽዑ ክህልወና ዝኽእል መለለይ ሃገርና ምስ ኣውሓስና፣ ሽዑ ህዝቢ እኮ ዝመርጸና። ኦኬ፣ ቴንክ ዩ ዳዊት። ድሓር ዝዓበናሉ እዩ። ሃገራዊ ዴሞክራሲያዊ መስርሕ ኣለና። ብኡ ጌርና ንጠርፍ። ኣራይ፣ ቴንክ ዩ ዳዊት። ይኣክል ንብል ኣለና ገብሪት። ይኣክል። እዞም ሻዕብያ ከመይ ኢኹም ትርእይዋ እዛ ይኣክል ሕጂ? እዋ፣ ሻዕብያ፣ መቸን ሻዕብያን ህግደፍን ፈላሊኹም ትርእይዎም ተስፋ ገብር። እወ፣ እቶም ህግደፍ እምበር፣ ንስኻ ደኣ ጨው ዝበልካ ሻዕብያ እንዲኻ። ኣነ ሻዕብያ እምበር ህግደፍ ኣይኮንኩን፣ እዚኣ ክትፍለጠለይ ኣለዋ ሓደ። ብራቮ፣ ብራቮ። ያ፣ ሕጂ ይኣክል፣ ጽቡቕ እንድዩ፣ ይኣክል፣ ዝበሃለሉ ሰዓት እዩ፣ ግን ይኣክል ጥራሕ ግን ኣብዚኣ ኮይንካ ይኣክል ጥራሕ ፍታሕ ተምጽእ ኣይመስለንን። ሕራይ፣ ናትካ ፍታሕ ንስምዓዮ። እዋ፣ ምኽንያቱ እንታይ መስለካ፣ ህዝባዊ ግንባር እቲ ንፈትዎ ውድብ፣ ዝተቓለስናሉ ወይ ዘዕበየና ብጃክኡ ካልእ ኣይንፈልጥ ኢና። ክሳዕ እዚ ትማሊ ብዙሕ ሰብ መስሎ ነይሩ ማለት እዩ። ይደናገር ነይሩ፣ ይጋገ ነይሩ። ብጀካ ህዝባዊ ግንባር ካልእ ክህሉ የብሉን ዝበሃል ተኣሽቡ እዩ ነይሩ። ግን በዚሑ። ኣብዚ ሕጂ ሰዓት ኣክል ተተባህለ፣ ግቡእ እዩ በሃላይ እየ ኣነ ከማን ከም ሰበይ ማለት እዩ። ምኽንያቱ፣ ግን ይኣክል ጥራሕ እዚ፣ ሓደ ንባዕሎም እቶም ተቃወምቲ ውድባት ዝበሃሉ ከም ንርእዮ ዘለና ስኢልካ ውድበይ ውድብካ ወደ ውራጃ ወደ ውራጃኻ እዚ ከዓ ነቲ መንግስቲ ቁሩብ ከይቅይር ኣብቲ ቁኑዕ ዝኾነ መንገዲ ከይከይድ ብፍላይ ካብዚ ናይ ኢትዮጵያን ኤርትራን ሰላም ካብ ዝመጽእ ብዙሕ ትጽቢት እዩ ነይሩና። ኩሉ ነገራት ዋላ ኩሉ እኳ ተዘይኮነስ ብመጠኑ ገለ ከመሓይሽ ዝበሃል ነይሩ። ግን ዋላ ሓንቲ ነገር ዝተራእየ ነገር ስለ ዘየለ ሕጂ እቲ ይኣክል ዝበሃል ዘሎ ኣብ ተግባር ክትርጎም ክኽእል ኣለዎ። እሱ ኢና ንዛረብ ዘለና። ንሱ ኸዓ ምናልባት ኣብ ደገ ዘሎ ዮናስ፣ ኣብ ደገ ዘሎ ብዙሕ ሓጋዚ ጥራሕ ክኸውን፣ ኣብ ውሽጢ ዘሎ ሰብ ክስራዕ ክኽእል ኣለዎ። ኣብ ውሽጢ ዘሎ ሰብ ክውደብ ክኽእል ኣለዎ። ሕጂ ምስ ናይ ሱዳን ተመሳስልዎ ነይርኩም። ንሕና ናይ ሱዳን ሰማይን ምድርን ፍልልይ እዩ ዘለዎ። ኣብ ሱዳን ከም ድሌትካ ክትዛረብ ትኽእል፣ ክትጽሕፍ ትኽእል፣ ሰላማዊ ሰልፊ ክትገብር ትኽእል። ኣባና ግን ከምኣ የላን። ስለዚ ሓደ ምሸት። ኦኬ፣ ገብሪ ተፈዲሕካ ሕጂ ናትካ እታ ጫው ጫው ዘላ። መጽያ ዝኒ ካብትን እዮ መጽያ፣ ኣብኡ ኣራይ፣ ቀጽል። ሕጂ ኣብ ዓዲ ዘሎ ሰብ በስ ኩሉ መሪርዎ ዘሎ ኢሎም ፍጹም እዛ ንሪኣ ዘለና ብኩሉ ሰብ ከፊእዎ ዘሎ ግን ብምንታይ ጌርካ ንሱ በስ ክስራዕ ንሱ ክውደብ ለውጡ ካብ ዓዲ ጥራሕ ትመጽእ ዝብል ርእይቶ ዘለና ኣነ ካብ ውሽጢ። እምበር እዛ ኣብ ደገ ዘለና ሎሚ ይእከቡ ፋሕ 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 ብሉ ኣብ ናብርኦም ይኸዱ። እሞ እታ ንብረታ ከማን ሰብ ምኻእ ስኢና ኣላ። እቲ ሽግርና ዘሎ ገብሪሲ ኣብ ውሽጢ ዘሎ ይወደቦ ከም ከሎ እቲ ውሽጢ ዘሎ ከዓ ንግዳም ክሃድም ጥራሕ እዩ ዝብል ዘሎ። ከመይ ጌርና ንዕገቶ? ሞታ ፍታሕ ሲ ኢላ ብውሽጢ ጥራይ እያ ክትመጽእ ትኽእል። እምበሪ ኣብ ደገ ኮይንካ ዝመጽእ ፍታሕ ዋላ ሓንቲ ነገር የለን። እቶም ሰበ ስልጣን ዋላ እቶም ላዕለዎት እኳ ዘይትኾኑ እቶም ማእከሎት ሓደ መራሒ ብርጌድ ካብኦም ተፈልዩ ብወገኑ ሰራዊት ሒዙ እንተ ዝብገስ ኩሉ ሰብ ምስ ዓወት ብኡ ዘሎ ሕሙም እዩ ዘሎ። ብራቮ። ምክንያቱ ለውጢ ዘይብሉ ሓደ መራሒ ብርጌድ እዩ ዝኣቱ። ሓንቲ በጠለኒ። እሳ እታ ኩሉ እቲ ኣብቲ ካልእ ዘሎ ኩሉ ናብኡ ክኸደ ነይሩ። ብሓንቲ መዓልቲ። እሳ እታ ፍርሒ ዝብላ ዝነበርኩ ኣነ እውን። ንሳ ጥራይ እያ እታ ፍታሕ ክትከውን ትኽእል እምበር፣ ህዝቢ ኣዴታትናን ኣቦታትናን ኣሪጎም ዘለዋ ኣብኡ ንኦም ሰላማዊ ሰልፊ ገይሮም፣ ብሓንቲ መዓልቲ ኣንጥር ኣንጥር ኣቢልዎም ክምለሱ እዮም። ክንደይ ተገይሩ እንዲ ቅድሚ ሕጂ። Alright. Thank you. ኣብ ውሽጢ ኤርትራ። Thank you, ገብሪት። ሓደ መራሒ በጠለኒ፣ ሓደ መራሒ ብርጌድ ከም ገለ ገይሩ ተፈልዩ፣ ኩሉ እቲ ሰብ ኣብኡ ዘሎ ብሓደ መዓልቲ ናብኡ ይኽተል። ብራቮ ገብሪት ሓወይ፣ thank you። ያ፣ እዋ፣ ለውጢ የድልየና ኣሎ። ሙሴ፣ ማዕሾ ክትምልሰሉ ኢኻ ነዚኣ፣ ግን ሓደ ሰብ ኣቲና ኣሎ መንጎ። መን ክብል ኣብ ላይን ዘለኻ? ኦኬ። ኣነ ሕድራይ። ሕድራይ ተጸበየኒ፣ ሕጽር ብሪፍ እዚኣ መልሲ ክህቦ ያ፣ ገብሪት ጅግና፣ እንኳዕ ኣተኻ። እዚ ናይ በዓል ናይ ገብሪት፣ ሕጂ ይኣክል ምባል፣ ቅድሚ ሕጂ ጽቡቅ ጌርና መዲርናሉ እንዲና ኣብዚ ቦታ። ተስፋ ኣለኒ ከዓ እንዳበዝሐ ክኸይድ። ገብሪት ሰለስተ ጽቡቃት ነጥቢ እዩ ኣበጊሱ ናዝ። ሓንቲ ምስ ሱዳን ከነወዳድር ከለና ኣብ ዓድና ብኩራት ኮንስቲቱሽን፣ ህዝቢ ሱዳን ንኮንስቲቱሽኑ ተጎዝጊዙ፣ ዝተጠቐመሎም መሰላት ርኢና። ኣብ ዓድና ግን እዚ የለን። ኮንስቲቱሽን ዘይምህላው ዘይጥቀመሉ። I agree with him totally። እታ መተካእታ ዘቕረባ ድማ እሱ ስለ ዘይብልና ድማኒ ኣብ ውሽጢ ሃገር ስጉምቲ ክውሰድ ኣለዎ። የስ ክውሰድ ኣለዎ። እዚኣ ግን፣ ኣብዚ ነዕልላ ድያ? እቲ ኣብ ውሽጢ ዓዲ ዝኸይድ ናይ ጀጋኑ ስራሓትኒ ንሕና ዲና ንዛረቦ ብዝኾይና ኣብ ራድዮን ኣብ ቴሌቪዥንን? የስ፣ ኣብዚኣ ከምታ ዝበልናያ ትጋገ ኣለኻ። ግን ኣብዚኣ ኣወዳእኒ፣ ኣወዳእኒ፣ ኣወዳእኒ ናዚ ሓወይ። ንሕና ክንገብሮ ዝግብኣና ግን ኣሎ። ንሕና እቲ ኣብ ውሽጢ ሃገር ዘሎ ዝተባብዓሉ መገዲ እንተ ማተርያላዊ፣ እንተ ገንዘባዊ፣ እንተ ሞራላዊ ነዚ ተወዲብና ክንገብሮ ንኽእል ግን ናህና እጃም ከነበርክት ኣለና። ምኽንያቱ ከዓ ኣምፂእልካ፣ ኣብ ቀጻልነት ናይዚ ዝወዳደብ ዘሎ ከዓኒ፣ ካብ ተመክሮ፣ ዝደክም ካይከውን ኣብ ቀጻልነት ናይዚ ዝቐውም ዘሎ ባይታታት መኣታን ምስታ ዳዊት ዝበላ ሃገራዊ ኣተሓሳስባና ሒዝና ሃገራዊ ባይቶ ኣብ ብደገ ከነቕውም ኢና ንጽዕር ዘለና። ቀጻልነት ንኽንህልዋ ኣብ ከከተማታትና ንወደብ፣ ነቶም ዝመረጽናዮም ይሰርሑ እንድዮም ኣይሰርሑን ብጥቡቕ ንከታተሎም፣ ኦዲተራት ካይተረፈ ነውፅኣሎም፣ ንዕኦም ዎችዶግ ዝኾንዎም፣ ዘን፣ ተቐጻልነቱ ከነረጋግጾ ኢና። እዛ ክሳብ ትብላ ዕለተ ዓወት። ዘለኻ፣ ናይ ሓደ ወርሕን ክልተ ወርሒ ዕድመ ዘለዋ፣ ኣወዳድባ እንዲኻ ትዛረበኒ ዘለኻ። No, no. ያ፣ ካናዲያን ዋይድ እንድሕር ኮንካ፣ ክጅመር ከሎ ክልተ ዓመት ኮይኑ፣ እዛ ሕጂ በርቲዓ ዘላ ግን ክልተ ወርሒ ኣይኮነትን። ኣነ ካብ መጀመርያ ትሒዘ ስለ ዝነበርኩ እየ ዝነግረካ ዘለኹ። እዛ ክልተ ወርሒ ትኸውን፣ ሰለስተ ወርሒ እውን ንግበራ፣ ደሓን ትኸይድ ኣላ፣ ብጣዕሚ ጽቡቕ ትኸይድ ኣላ። ተስፋ ገብር በዓል ንስኻቶም ካልኦትን ዘለኹሞ ኣብቲ ዝውቃዕ ሸቶ ንክትወቕዑ። ነዊሕ ግዜ ዝወስድ እዩ፣ ባዕልኻ ተርጉምካሉ ነርካ፣ ነዊሕ ግዜ ዝወስድ እዩ። ናይ ግብሪት ኣዘራርባ ግን ተረኢኻያ፣ ሓደ ስርኡ ዝዓጠቐ መራሕ ብሪገድ እንተዝወፅእ ኩሎም ዝሰዓብዎ ነይሮም እዩ ዝብል ዘሎ። ምኽንያቱ ብላ ኣሎ፣ ንሕና ከም ናይ ሱዳን ኣይኮንናን። ኣብ ሱዳን ከም ባዕልኻ ዝገለጽካዮ፣ ኣነ ዝገለጽክዎ ነጻነት ዘየስተማቐረ ህዝብና ንዛረብ ዘለና። ሓደ ተባዕ ሰብ ብድድ እንተ ደኣ ኢሉ ግን ህዝቢ ኤርትራ ኩሉ ክለዓል ንዘሎ ስርዓት ክልግሶ ክእል እዩ ዝብል ዘሎ። ከመይ ትሪኦ ንስኻ ነዚ? ኦ፣ ጽቡቕ። ኣብ ኣንዲና ዲስካስ ጌርና ዓንተወይ፣ ናዝሓወይ፣ እዛ ገብሪት ዝበላን እሳ ስኻ ትብላ ዘለኻን ዋላ ሕጂ ኣጸቢቐ ኣነ እንተድሚቐያ፣ ዋላ ብሕጂ ዝኣትዉ ተድሚቖማ ስኒ፣ ነቲ ኣብ ውሽጢ ሃገርና ዘሎ ሰራዊት ህዝቡ ሰሚዑ ተግባራዊ ዛዛሚ ዓወት ኮ ንብሎ ጸኒሕና። እቲ ዛዛሚ ዓወት ብውሽጢ ዝመጽእ ማለትና ኮኒ መራሒ ብርጌድ ስለ ዘይበልና፣ መራሒ ቦጦሎኒ ስለ ዘይበልና ኢና እምበር ኣብኡ ተጸፊ ኣሎ እቲ ዲቴይልስ። እወ። ሕጂ ተረዲኻኒ ኣለኻ? We are ኣብ the same page ኢና ዘለና። እንታይ እቲ ትብል ኣብ ኣለኻ? ውሽጢ ዓዲ ንስኻ ኸዓ እዚ ንሕና ንዛረቦ ኣይኮነን። የስ፣ ንሕና ክድዕ ኢልና ክንዛረቦ ነቲ ህዝቢ፣ ሰራዊት ድዩ ህዝቢ ድዩ ኣብቲ ውሽጢ ዓዲ ዘሎ ክንተባባዕ ወይ ክንብለሉ ኣለና። ዘይንዛረበሉ ጻዋዒት ኣይኮንና። ከነቕርብ ኣለና። ጻዋዒት Exactly. ከነቕርብ ኣለና። I agree with you። ንጽውዖ ኣለና። ንጽውዖ ቀዊዕናን ከሪምናን። ሕጂ እውን እታ ክንጽውዖ ኢና። መዓልቲ ትቀራረብ ኣላ። ሕጂ እውን ንጽውዖ ኣለና። Exactly. We are in the same page። እቲ ኣቀራርባና ጥራሕ። All right. Thank you, መዓሽዋ። ሕድራይ ጅግና፣ ካፖ ደይ ካፒ? መርሓባ፣ መርሓባ፣ ናዝ፣ ኩልኹም፣ ንኩልኹም፣ ንኩሎም ሰማዕትኻ፣ መዓሾ ተቕርቦ ዘለኻ ትንተናታት ገለ ብጣዕሚ ጽቡቕ እዩ። እዞም ርእይቶ ዝህቡ ዘለዎም ግርም እዩ። ብፍላይ ናይ ገብሪት ፈትየ ኣነ፣ ምኽንያቱ ሻዕብያ እያ ክብል ከሎ ሻዕብያ እዩ፣ ህግደፍ እያ ኣይኮነን ዝብል ዘሎ። ጩሩይ ሻዕብያ፣ ጩር ዝበለ ሻዕብያ እዩ እዚ። እሞ፣ ይግደፍ ጀርመን ኣይኮነን። ሻዕብያን ያ። እቶም ፈንጂታት እንዳተሓሓሱ ተረጋጊጾም ናጽነት ደምጽኡ እዮም። ዘረባ የለን ብኣቶም። ግን ክልቲኦም ሸነኽ ዋላ ሻዕብያ ዋላ ጀብሃ ጥዒሞም ዘሎ እዩ ኣብቲ ውሽጢ ካልእ ዘረባ እዩ። እዚ ያ። ሕጂ፣ ኣብዚ ሕጂ ተላዒሉ ዘሎ ህዝባዊ ማዕበል ንበሎ ብካናዳ ትማሊ ርኢናኩም ብጣዕሚ ዘሐጉስ እዩ። ሕጂ ኸዓ ኣብ ዲሲ ሰፊሕ ሰላማዊ ሰልፊ ዝብል፣ ጸዋዒት ተገይሩ ኣሎ። ምድላው ኣሎ። ክድገፍ እዩ። ኣብዚ እውን ኣብዚ ቤይ ኤርያ ኣኼባታት ተገይሩ። ትማሊ ክነግረኩም ተራእዩ ዘይፈልጥ መንእሰይ ካብ ባኮ ድዮም መፅኦም ገለ፣ ሶሪ፣ ከካፍእ ዘይኮንኩስ ብጣዕሚ ስቕ ኢሎም ዝነበሩ ዓይነት ከስተብህሉ ዝፀንሑ ለባማት መንእሰያት ብብዝሒ ተኣኪቦም ትማሊ ኣብ ኣጋ መወዳእታ ተኻፊለዮ። ብጣዕሚ ዘገርም እዩ። እቲ እዚ ኢና ከዓ ንደሊ ነርና፣ መንእሰያት ከብሎ እዚ ክካፈሉ ውድብ፣ ውድብ፣ ውድብ ጥራሕ እንዳበልካ ነተን ውድባት ጥራሕ፣ ነቲ ተሪረን ዝገብርኦ፣ ስራሓት፣ ኢድ ዋጣወጥ ነበረ። ሕጂ እነሆ መንእሰያት ከዓ መፅኦም። ውድባት ይኹን መንእሰያት ይኹን ሲቪክ ሶሳይቲ ይኹን ግን ከይተወደበ ኦርጋናይዝ ከይኮነ ዋላ ሓንቲ፣ ዓንዲ ክኸውን ኣይክእልን እቲ ህዝቢ። ከይጉረሽ ነዚ ሕጂ ዝብገስ ዘሎ ከዓኒ ከይጉረሽ ክንጥንቀቐሉ ግባእ። መገዲኡ በዓል ኣማኑኤል ኤልያስ ሕጂ ኣብ ሎንዶን ዝገበሮ ኣብቲ ኣኼባና፣ ህዝባዊ መንግስቲ፣ ግዜያዊ መንግስቲ፣ ኣብ ደገ ክንእውጅ ኢና ይብሉ ነይሮም። ኣብዚ እውን ከምኡ ዝብሉ ኣለዉ፣ ኣብ ነንበይኑ ከተማታት ናይ ኣሜሪካ። እዚ ክንጥንቀቐሉ ይግባአና እዩ። ምኽንያቱ ኦልሬዲ ከምኡ ዓይነት ኣረኣእያ ዘለዎም በብግዜኡ በሎ በሎ ኢሎም እዮም። ንህሊ ሕጂ ኣኼባ እዚ ናይ ባይቶ ከዓኒ ደጊፎሞ ኣሎ፣ እዚ ህዝቢ ዝንቀሳቐሱ ዘለዉ። እዚ ተኣራሪሞም ኦርጋናይዝ ክገብሩ ኣኼባኦም የካይዱ ኣለዉ፣ which is good። ሕጂ እቲ ካልኦት እውን በዓል ግሎባል ገለመንታት እቲ፣ ኣብ ደገ መንግስቲ ንምፍጣር ገለ ዝብሉ ኣለዉ። ዋላ በዓል ናዝ ክትጅምሩ ከለኹም እዚ፣ ንጋባእ ዝብል እውን ከምኡ ዓይነት እዩ። ሕጂ እዚ ንኹሉ ቦታትን ኣብ ግምት እንዳእተወ እቲ ዝተኣከበ ከፋት ቦታ ነቶም ዝጸንሑን ነዚ ሕጂ ተላዒሉ ዘሎን ከፋት ቦታ እንዳገደፈ፣ ከጋብእ፣ ክእክብ ክፍትን ከም ዘለዎ እየ ኣነ ዝመክር። Exactly. Yeah. ብጣዕሚ ጽቡቅ እዩ ዝኸይድ ዘሎ። ናይ መንእሰያት ኣብ ዓዲ ዘለዉ፣ ናይ ህዝቢ ዓዲ ዘለዉ፣ ናይ ወታደራት ኣብ ዓዲ ዘለዉ፣ ኣብ ደገ ኮናስ ንዓኣቶም ጃጅ ኣይንግበሮም ይብል ኣነ። ምክንያቱ፣ ንሕና እሞ፣ ንሕና እኮ ገና ኣይበልናን። ኣብ ደገ ዶ ተጠርኒፉ ኣሎ እዩ ሰብ ብስርዓት ከምቲ ዝግባእ? ንሕና ነረጋግጽ። ንስኻትኩም፣ ገንዘብ እንዳዋጻእኩም ኢኹም ንዓና ትቐትሉና ዘለኹም ይብሉ ነይሮም። ሕጂ ንሱ ቁሩብ ዝሒሉ ኣሎ እቲ እንታይ ዝበሃል። ብኣንጻሩ እዚ ነዚ ህዝባዊ ማዕበል ዝኸውን ገንዘብ ይውሕዝ ኣሎ። ከይንጋገ ሕጂ ከዓኒ ንሕና ቅድም ክፋእና ንኣክብ፣ ንጽፈፍ እየ ዝብል። እዚኣ እታ እንታይ ዝበሃል ጽቡቕ ዲስካሽን እዩ ዝኸይድ ዘሎ። ኣብዚኣ ግን እንድሕር ኣፍቂድካለይ ናይ ኣብ ዓዲ ዝሞተ ተሰውአ የስ። ኣቦና፣ ንኣያናን ሓውናን ተኪኤ በየነ፣ ዓብዪ መንተር ናትና እዩ ነይሩ። ናብ YMCA ከለና ብፍላይ ብስም ዘለኣለማዊት ክለብ፣ እታ ክለብና ካብቲ ንሱ ካውንስለር ናትና ዝነበረ፣ ንስድራ ቤቱ ጽንዓት ይሃቦም፣ ንዑ መንግስተ ሰማይ የዋርሶ። ኩለኹም YMCA እውን ክንደዋወል ቀንና ብጣዕሚ ዝተሰምዐ ሓጎስ፣ I mean፣ ዝተሰምዖ ሓዘን ዓብዪ እዩ። ዓቢ መምህር እዩ ነይሩ። ካብ ሬቕ ሕፍንቲ ትብል መጽሓፍ እውን ኣንቢበያ ናቱ ቁሩብ ክንደዋወል ጀሚርና ነርና፣ ግን ኣይቀጸለን። ዓቢ ሰብ ኢና ኣጥፊእና ዘለና እሞ መንግስተ ሰማይ የዋርሶ ይብል። ያ፣ ድምፂ ኤርትራውን ከምኡ፣ ንቤተሰቡን ንዕረፍቱን ንኩሎም፣ ናይ ሓዘን ተኻፋልነቱ ትገልጽ። ተኪኤ በየነ ኣነ ኣጸቢቐ እየ ዝፈልጦ ካብ ቆልዓ ጀሚረ። ስለዚ፣ ንዝሞተ ወላ ሓንቲ ክንገብሮ ንኽእል። ዕድለኛ እዩ ንሱ ከማን ሓሚሙ ምሟቱ። መዓት ኣለዎ ከምቲ ናቱ፣ ብኢድ ህግደፍ ዝጠፍኡ፣ ስጋዕ ሕጂ ሞቶም ዘይተፈልጡ፣ ዘይተረኽቡ፣ ረሲኦም ዘይተቖርጸ። ምሳኻ ኣለኹ፣ ሕድራይ። I agree with you. I thank you. You're welcome. Thank you, ሕድራይ። You're welcome. Thank you, ሕድራይ። Right. ንክትምለሱ፣ ዝምለስ ኣለካ ድዩ ናብ ናይ ሕድራይ? ሓንሳእ እሞ ርእይቶ፣ መን ክብል ኣብ ላይን ዘለኻ? መሓሪ ናት። መሓሪ ጸበየኒ እስከ። ርእይቶ ኣላትካ ኦኬ። ናይ፣ ኣብዚኣ ንእሽተይ እንታይ ክገብር ደልየ፣ እታ ሕድራይ ጽብቕታ ነጥብታት እንዲምጽኡ። ክገርመካ ናይ ስውእ ተኪኤ በየነሲ፣ ያ። ምስታ ናይ ኣኹሳዕና ሰሪዐያ ከለኹስ መሰታይ ዘይምዃኑሲ ኣብ መወዳእታ ከቕርባ ወሲነ ማለት እዩ። ሕጂ፣ I'm sorry፣ ንክኪ ሓፍተይ ከማን ከዐጉሳሲ ብኡ ክጅምር ነይርና፣ at least ዝብለካ። ኣብ መወዳእታ ተኪኤ በየነ ጽሒፈሲ ከብቅዕሲ ኣብ መወዳእታ ዶ ክገብራ ኢለ ማለት እዩ። Thank you፣ ነዞም ዓበይቲ ሲ ኢልካ ትጉሕፈና፣ እዚ እኮ እዩ ዘሎ እሞ ሽግር ናይ ቃልሲ እኮ። እዚኣ ክትእረም ዘለዋ፣ እዚኣ እውን ክትኣክል ኣለዋ። ይኣኽላ ነዚኣ። ሕጂ ሕድራይ ጽብቕቲ ነጥቢ ከዓ ኣመዝጊቡ፣ ቅድም ቅድም ንቤተሰብ ተኪኤ በየነ፣ ጽንዓት በቲ ሃብኩም መንግስቲ ተገፊዑ፣ ዓቕሙ እውን፣ ህዝቢ ኤርትራ ክጥቀመሉ፣ ሓይልዎ ስለ ዝነበረ፣ ወዲ ህዝቢ እዩ፣ ተጋዳላይ እዩ፣ ስውእ እየ ዘጽብጽባ ኣነ። ጽንዓት ይሃብኩም ስድራ ቤትን የዕሩኽን፣ ተጋዳላይ ተኪኤ በየነ። ያ፣ ያ። ኦኬ። ተኻፈልቲ ሓዘንኩም ኢና ከማን at the same time። ኢና። ሕጂ፣ ሕድራይ፣ ሃይላይት ዝገበረን፣ ጽቡቓት እየን። ምኽንያቱ፣ ኣብዚ ዝኸይድ ዘሎ ምልዕዓል፣ እዚ ባይቶታት ነቑሞ ዘለና፣ ኣሉታዊ ተርእዮታት እውን ክቀላቀሉ ክእሉ እዮም። ኣብ ገለ ቦታታት እውን ዝተራእዩ ክህልዉ ክእሉ እዮም። ብሜላ፣ ብጥበብ፣ ክውገኑ። ሕጂ፣ ንሕና ሲ እንታይ ንገብር? ኣብ ሚሽን ናይ ሚሽን፣ እዚ ባይቶ ናይ ካልጋሪ ሲ ሚሽኑ እንታይ ኢልና ስኒ ኣብ መጻኢት ኤርትራ ኩሉ፣ ብሔራዊ ኣድልዎ፣ ሃይማኖታዊ ኣድልዎ ዘይብሉ ስርዓት ክንተክል ኢና። ንዕኦም ከማን ዝዋስኡሉ ኦኬ። ኢልና ከነብቅዕ ሲ ኣብ ሽማግለታት ክምረጽ ከሎ ድማኒ ነዚአን ኣብ ግምት ዘየእተወ ኸውን። ሕጂ እንታይ ክብል ብዙሕ ዓይነት ውደባ ኣሎ። እቲ ብዙሕ ዓይነት ውደባ ግዜ ጥፊኡ፣ ጉልበቱ ኣፍሲሱ፣ ንዋቱ ከይተረፈ ኣፍሲሱ ዝቃለስ ኣካላት ኣሎ። ሕጂ ገሊኡ ኦረዲ ተወዳዲቡ ስለ ዝመጽእ ሲስተማቲካሊ፣ ኣንቱም ሰብ ጋና ኢና ዘለና። እዛ ሕማም ናይ ስልጣን፣ ገለ ነገር፣ ከምዚ ካንሰር ዘጥፍእ እንተንረኽበላ ውድን ቤደር። ደሓን ኣብዚ እቲ ዕማም፣ እቲ ክብደት ናይዚ ዕማም ወይ እዚ መድረኽ ዝሓቂፍዎ ዘሎ ሓደጋታትኒ ገና ዘይርድኦም ኣለዉ። ካብታ ኮምፎርት ዞን ናቶም ወፂኦም ክሓስቡ ዘይክእሉ፣ ካብ ዓንከት ወፂኦም ክሓስቡ ዘይክእሉ ኣለውና። እዚ ኢታት ንኸይፍጠር እዩ ሕድራይ ሃይላይት ጸኒሑ። I totally agree with ሕድራይ። Thank you, ፈቆዶ but ጓይቶታት ዝግበሩን ክርድኡ ኣሎ፣ ክሰርሓሉ ኣለዎ። እቲ ማዕበል ቀዲሙና ኸይድ ከም ዘሎ እንተ ደኣ ፈሊጥና፣ እቲ ማዕበል ከም ውሕጅ ክጸራርጎም እዩ ንኸሎም። ኣነ ይፈርሓሎም እየ ነዚኦም። ወዲ ጋሮ መሓሪ። መርሓባ ናብ መዓሾ ሕድራይ፣ ከመይ ቀኒኹም?